زين أملاك المدن يسكرسوس كان كان سرات يدم ساسي أبى ساول دلور كشات إبراهيم أنتم معوي كانت وأيديا كانت ران سارجوس أنات ببسمكم كن فتانون صاني يرسيان سكلون سمات زيو مهارن كرسوس مل عصر تبت زيو مهارن كسوس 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 أقولنا أبيك أسيس بتصلت كقدس على في معاركم مزمصح لهم بافن منفس قدوس كما سرحت تفتحهم من تجزتنا مريم محرنا من تجزتنا مريم مكسوس من تجزتنا مريم مكسوس من تجزتنا مريم مكسوس من تجزتنا مريم محرنا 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 باش ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርግ ጸሎተነ አርባዕቱ እንስሳ መንፈሳውያን ሰባህያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አይርጉ ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስለክሙ ምስለክሙ ከመ ይክፍለነ መክፈልተ ወርእሰ ለኩልነ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተነ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በኀበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሳሊ ወአስተምህሪ ለነ ማርያም ወልድኪ ሳህሎ ይክፍለነ ተረወ ገነት ወበተነ ዘረት ይክፈለነ አሉ ውስተ ሰባተሙ ለቅዱሳን ተርወ ገነት ዋበተነስ ፈረፍት ይክፍለነ አሉ ወሰባቶ ለቅዱሳን ገነት ወበተነ ይክፈለነ ሰባቶሙ ለቅዱሳን ናብተ ረሕወ ገነትን ናብተ
መጽፈ ዕረፍትን ምስ ኩሎም ቅዱሳን ክፍለ ሃበና ጸሎትና ለማናና ማህሌትና ሁሉ አምላክና ስኻ ትሪኦ ስኻ ትቅበሎ ግበረልና ንብሳታ ግርቲጓ ማቲክ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍስ ሁሎም ሰማዕታት ኤርትራ ናይ ነፍስ ዓረፍቲ ሃበልና ሕዙናን ኩሎም ድማ ምጽናዕ ሃባኻ ይመስኻ ጸናና ዓልና ብሰማያት ትነብር ኣቦና ስምካ ይቅደስ ምስኻ ይትባረክ ኣብ ሰማይ ከምኡ ድማ ይኹን ዕለትና ንኽንበላና ሃበና ካብ ፋድናና ንበረኸተና ይትልወና ይመስል ሓይሊ ምስለ ዓለምነትካ ይማዓኒያ ኦርዝተ ማርያም ናይ ቅዱስ ገብርኤል ሰላም إننا نجلس بسرعة نجري كجاهل توافق تسرع سلام تلاو نسري كابان سبرتي فركر سكمر بوم تسكا جاهل مسابي وفسد دسبتي حتى خلينا فتوت يسوع كريستوس من تنام حياة من الماء آمين سمعني ስማኒ እግዚኦ ጸሎትየ Hallelujah.
ወ
Yeah.
እግዚአብሔር አምላኪየ ወኮንክም ወታድነኒ ተንተላልየ ወአቃቤ ትከውነኒ ከልከ ምነንየ ወዘመነ ፍርቃንየ ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ንዑአን ወሰላም ለማርያም ዘእሳት ክትክዳን ማኅበረ መላእክት ወሰላም ክርስቶስ
ሰላም ለክሙ ጾመ ከስታፉ ለውዳሴክሙ ፍሬ ማህሌት ልሳን የትስሙ ምስሌ አልው ወምስሌ የቆሙ ሰላም ለአብ ወለወልድ ቃሉም ወለመንፈስ ቅዱስ ሰላም ዘአካሎም አካሎም ሰላም ለመላእክት ወለማእመረ ኩሉ ሱብሃነ መልክ ወስመ ሰማያዊ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ዘእም ቅድመ ዓለም ነጋሲ ለወልድ ሰላም ሥጋ ማርያም ነባሲ ወለመንፈስ ቅዱስ ሰላም ወጸወን
Oh
ሰማያት ወረደ ወገብረ መድኃኒተ በማእከለ ምድር ኖላዊ ኖላዊ ሆሙ ለእስራኤል ወረደ ስኖ ለያዕቆብ ዘአፍቀረ ወስኑ ሰለ ያዕቆብ ዘይቤ ይእቲ ሥጋ እንተነሳ መድህን ማርያም
ሱራፌል ወችሩቤል ኡራኤል ወሩፋኤል ሱሩያ ወፋኑኤል ሴቅሙ ትድዋነ ሰማይ ዘጅሮነ በጸሎት ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል በሰማያዊት ማይፈድ በተበጎ ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል ሰላም ለከና አፍሪክም ከማተካወነ ሚካኤል ወገብርኤል ሱራፌል ወኪሩቤል ለትሴብህ ሰላም ለከ ሊቀ መላእክት ሚካኤል በወዲበ ሰናይት ከአዲ ለሰብሳል ክንስረ ዛዝራማ ማሌታይ ሚካኤል ማርሬግማ ሚካኤል ዘነድ ሱራሆ ይትከሃን ወትረ በበምስዋይሆ ሰላም ለልሳንከ መዝሙረ ቅዳሴ ዘነበልባለ ወለድምፀ ቃልከ ሐዋርያት ቃለ መንግሥቱ ለካ ክብሮ ሚካኤል ለተራፊኖስ ባለ አልቦ ዘይት ማሰለከ በልማደ ምሕረት ወሳት በለባቲታ እህትከ ማርያም ድንግል ንውየትን ዝክረ ውዳሴሆም ለነቢያት ወሐዋርያት ለጻድቃን ለተጸጋ ማርያም ቡርክት ወለስግ ወልዳ ነባቤሳት ንዌትን ዝክረ ወድሶታ ለመንፈሳዊ ትርክ ዘመና ልሁ እምከናፍሬ የወጣኔ ተጸረ በማህፀና
ማርያም ይከብር ምስፊተ እምጽርሐ አርያም ዘላይሉ ወእምቺሩ በትርፊተ ማርያም እግዝእትየ ዘሜት ግሳት ድረበታ ልሳኑ ምልክት ማርያም በኪዳነ ኮከብ ይትአፈር ቅድመ ወልድኪ ወመላእክቱ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ ሕይወት ማርያም ወትንክር መስቀል ኃይልነ መስቀል ጽንዕነ መስቀል ቤዛነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር ለለመዱ ስብሐተ ከርቤ ወሐሞተ በሞተ ዚአከ ሰላም ለስርተ ርእስከ ለተወክፎ ስቃይ ዛጽነን ወለርእስከ ሰላም ከመ ይቤዙኪ ያነ በጊዜ ሞገሳነ ፈራ ወደንገጸ በክሬ ወሐዘነ ከይሲ ዛሳታኔ ሰላም ለገጽከ ዘይቀትል በድንጋጼ ዘምስለ ቀራንት ክርየ ወዋማጽየ መድኃኔዓለም ዘዞን ባሕርያት ድርሳጼ አድኅነኒ በኪዳንህ እምእቶነ እሳት ገጽ እስመ ልሳኑ ዘኮነ ወስኡ ለማሕፄ ሰላም ለዓይን ዝድረ ወለእዝን ሰማይ እንዘ ላዕለ ጅሩ ትነብር ወደርሰ ቀላያ ዘይዝርኢ መድኃኔዓለም ክርስቶስ ነፍሰ ዚአከ ሰላም ለመላቲከ ለተወክፎ ስቃይ ዛጽነና ወለአዕናፊከ ሰላም ዘያስተፈስህ ህሊና ሰላም
ከናፍሪከ ወለአፉከ ዘትመ ከመ ወእንከራሚ ምረረ ሐሞት ፍጹመ በዲበ መስቀል ዘከላ ወለስንፋስከ ቶም ዲሰቀሉ ካሚሃ ሰላም ለጉሬከ ክቡር ወልዑል ወለክሳድከ አይሁድ ተሳብ ወበሃብ መድኃኔዓለም ክርስቶስ በቀራንዮ ስቁል በደኒ መዓርኮ ማርያም ድንግል እስራኤል አቦ እንበዴከ ሰላም ለመሳክፍትክ ሎጾራ መስቀል ወለዘባነከ ክቡር በዝባነ ችሩብ ዘተልዕለ መድኃኔዓለም ክርስቶስ ዘይተአምር በቀለ ተማፀኑ በጻድቃኒ ከሰማሃኮ ሰላም ለእንግዳእከ ሐፃወንተ መስቀል ዘሃቀፈ ወለሕፅንከ ሰላም ከመ ይቤዛ ኢላፈ መድኃኔዓለም ሃበኒ ለስብና የመላፍ ለይጻረሩ ማተቤታ ለሲኦል ይኩን መጽሐፍ ሰላም ለአእዳዊከ በዊዘደም ጥሙቅ ወለመዝራትከ ዘይቀትል ቃለ የቀትር ወድቅ መድኃኔዓለም ክርስቶስ ፈጻሜ ሰምረት ወጣ ዜና ሰላም ለኩርናእከ ወለመትከ ዋድ ዘዲበ መስቀል ተሰፋ መንገለይም ወፅብ እስከ ክርስቶስ መድኃኔዓለም ከመታብአኒ መንገለ ገነት ኤዶም ሀባሎ ደዌ ዋሎ ሰላም ለእራህከ ዘተወክፈ ስቃያ ወለአጻብዒከ ከአስር ዓለማተ ኩሉ ኬንያ ከመታሰስር ጀጋያ አንተኑ ክርስቶስ ለነፍሳት መስጋያ ወአንተኑ መድኃኔዓለም ለዓለም ሰላም እብል ለአስፋረ እዴከ ቅዱሳት ዘበላሌሆን ተጽሕፈት ትእዛዛት አሰርቱ ቃላት ክርስቶስ ትታየኒ ለምን ወፎ ይብልዋ ለነፍስየ በከመ ይቤ ዳዊት እንዘ ስለከ አምላኬ በኩሉ ሰዓት ሰላም ለግብክ እንተ የሲስል ትካዜ ወለከርስከ ዘኮነ ዙራን ዓለም ናዛዜ ክርስቶስ ናመረገ መዘገብ ሰላም
ሰላም ለልብክ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃኑ አረጋዊ ከሰፎ ለነፍሳት ኖላዊ በአውደ ጲላጦስ መስፍን ከመገብር አላ Yeah.
ከመ ይመጽእ ክርስቶስ ውስተ ዓለም ወየሃድር ውስተ ስጋነ ተሰቅለ ቤዛነ መስቀሉ ኮነ ሕይወትነ
ስብሐት ለከ ኢየሱስ ባፈ ኩሉ ስብሐት ለከ ኢየሱስ ስብሐት ለከ ኢየሱስ ቅዳሴ ሥጋ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ ቅዱስ ጸሎትና ምህለላና መዝሙርና እግዚአብሔር ተቀቢሉ በሰማይ ዘሎ ምሕረት የውርደልና ምድር ዘሎ መዓት ይቀንጥጠልና ሕዙናትና ዘለና ወስራት ፍትሐልና ምሩኻት ምለሰልና ኣብ ጭንቀት ንዘሎ እግዚአብሔር አምላክ ተስፋን ምሕረትን ሂቡ እግዚአብሔር ህይወቶም ክመርሑ ይብቃልና ውሉድ ብምስኣን ዝጉሃዩ ስድራ ቤት ስም አምላክ ዝቅድሱን ምርአም ልቢ ዝሐጉሱ ውሉድ ይሃበልና ነፍሰ አግብርተ እግዚአብሔር ዋይማተ እግዚአብሔር ኦባ ሚካኤል ተስፋ ሚካኤል ወለተ ማርያም አብርሃ ጽዮን አስቴር አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ይዕርፈልና ብቕዓት ክበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደግና ካብ ክፉኣት ሕነና ደኣንበርና ፈተና ይተእትወና መንግስትን ሓይልን ዘለዓለም ናትካ እዩ ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስተ ፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክስርየልና ናብ ፍቁር ወድኽ ኢየሱስ ክርስቶስ ጸሊኽን እንታና ምሕረት እስመናሁ ንአዌዋ ለነፍስየ ወቆሙ ላዕሌየ
ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኩን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናመሳና እንደገልና ክፋድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣወዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኽካ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ንኣ ወንጌለ መንግስት መንግስተ ሰማያት ቀሪባ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 19 ካብ ቁጥሪ 31 ክሳብ ፍጻሜ ሽዑ ጲላጦስ ንስኻትኩም ውሰድዎ ከም ትሕግኹም ገርኩውን ፍረድዎ በሎም ኢየሱስ በናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም እቶም ኣይሁድ ንዓናስ ንሓደ እኳ ክንቀትል ከቶ ኣይተፈቕደልናን በልዎ ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ ንኢየሱስ ፀዊዑ ከዓ ንስኻ ዶ ንጉስ ኣይሁድ ኢኻ በሎ ኢየሱስ ድማ እዚ ትዛረቦ ካብ ርእስኻ ዲኻ ትብሎ ዘለኻ ወይስ ብዛዕባይ ካልኦት ነጊሮም ብኻ እዮም ኢሉ መለሰ ጲላጦስ ከዓ ኣነ እሞ ኣይሁዳዊ ደይኮን
ኣነሞ ኣይሁዳዊ ዶ ኮይነ ህዝብኻን ሊቃውንቲ ካህናት እንደይኮኑ ናባይ ዘሕለፉኻ እንታይ ገርካ ኢኻ ኢሉ መለሰሉ ኢየሱስ ከዓ መንግስተይ ካብዚ ዓለም እዚኣ ኣይኮነትን መንግስተይ ካብዚ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላወይ ምተዋግኡለይ ነይሮም ሕጂ ግና መንግስተይ ካብዚ ዓለም እዚኣ ኣይኮነትን ኢሉ መለሰ ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ ኢየሱስ ንጉስ ምዃነይሲ ንስኻ እኳ ትብል ኣለኻ ኣነ ንሓቂ ክምስክር ምእንቲ እዚ ተወለድኩ ምእንቲ ዝውን እየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ከዓ ድምፀይ ይሰምዕ እዩ ኢሉ መለሰ ጲላጦስ ከዓ ሓቂ እንታይ እዩ በሎ እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን ንኣኻትኩም ግና በብፋሲካ ሓደ እሱር ክፈትሓልኩም ልማድ ኣለኩም እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም በሎም ሽዑ ከም ብሓድሽ ዓዊሎም ንበርባን ዳ እምበር ነዚስ ኣይኮነን በሉ በርባን ግና ከታርእዩ ዝነበረ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል Yes.
ወለታ
ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሳት አግብርቴ ከዋይ ነፍሳት አግብርቲከ ዋይማቲከ ኦባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ እሞ እስኻ ፃናንዓና ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደለና በደሎም ከም ተሓድናሎም በደልና ናብ ሰማይ ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕናኺ ድንግል ኢኺ ብስጋኹን ድንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለክሎ ንስኻ ንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንሓድገልና ናብ ፍትወ ወዲ ኢየሱስ ክርስቶስ ምንታና ምሕረት ለመነልና ኣሜን ሃሌሉያ ወስረኢላቴ ለነፍስየ እስማ በስኩ ለከ ሃሌሉያ ወስረኢላቴ ለነፍስየ እስማ በስኩ ወስረኢላቴ ለነፍስየ እስማ በስኩ ለከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም አይረፍ ነፍሳት አግብርቲከ ዋይማቲከ ኦባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ ይሞስኻ ፃናንዓልና ብሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓድገልና ሓድገልና ካብ ክፉ ኣድሕነና ፈተና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ክሰሪልና ንኽፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣነ ገጸከ ዋስም አኒ ቃለከ ነፍስ ያሰሰ
ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰተከ ገጸከ ወአስምዓኒ ቃለከ ነፍስ ያሐሰሰተከ ስብሐት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳት አግብርቲከ ወአይናቲከ ነፍሳት አግብርቲከ ወአይናቲከ ቅባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽናዕ ሃዋኻይ መስኻ ጸናና አልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ከም ሰላም ለክልብን ስደቃን ስብረት ፍረከርችቁም ምልዕተ ጸጋ እግዚአብሔር ምሳሌን ፍስት ደስ በልክ ኃጢአትና ሰሪያና ነፍተ ወድቡ ኢየሱስ ክርስቶስ ስልጣና ማሕለታ ምንልና አሜን ካይበ ናሰረ ወመድኃኒነ
መንግሥተ ክፍልም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ስልጣን በቱ በእንተ ኢሎኖ زعرف أبوتنا نلتنا نحوتنا نحدنا لمكان ملكنا لنا نبذل لم بوتنا بنايز العالمي والنفسه على تغتل بتاعت سعد مدبك علتك سقوم بحبرتك تتنسب زي حسة تصفها دما من قصر السماعات كتورس من المنك لنا بنت نبزاتك برتك وعماتك بنت نبزاتك برتك وعماتك بنت نبزاتك برتك وعماتك زي كفاتنا بوم زقومكا بتدل زي أحبير كاتنزنا يسميات من قصة لما ورسوم بنت نبتعتك برتك وعماتك بنت نبتعتك برتك وعماتك بنت نبتعتك برتك وعماتك وما
ምስለ ቅዱስ መንፈስ ስብሐት ዘልፈኒ ወላ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መንፈሰ መስቀሉ ሀብተ ረድኤቱ ለእግዚእነ አምላክ እንዳነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ
ሊባኖስ ተጠምቀ አብጽሕት መስቀል ተሰቅለ ኦ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ተመሊሱ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ይቅረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎሚ ለዓለመ ዓለም አሜን አሜን። ይሁን ይሁነና ሓያል ዝኾንካ ጎይታ ናይ ንጎ ምስጋና ነወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘየቋርፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን ወና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኦ ጎይታ ንሕና ባሮትካ ንጹህ ምስጋና ነወፍእ ኣሎና ንብል ህዝብኻ ንዓኻ የመስግኑ ኣለዉ بمسكال كان أبتأب سماء ذل أبها عرب كان بونجل مرح كان بنبيات الناس كان او أملاق على غير غزقرب كان سرزو بيتان نحبارت كان أخانا أملاقنا غنودسن بزي مقرات كل ساعة كان مسكن برانا والناس بقولنا أخاي ودسن لو كبافنا نقرب لنا كل فترة ما بمرعات منفس برات يمسكن الكالو كل نفس سفرو كل نفس تتعرف كان باخاتن يعمز نبرو من نفس زمسوهم وحس معبلات كوانا زيلا كابتفات ودبي وزغن كان نصايخا نبتنا يزل عالم تسفى مدحان زلو تقعو الموقيز وان كان نصايخا نتما بحر زجنه التدحن نتما مدر بدا زلو بخاب سقاخات تحوي نتما بتنع ماسر زلو مساعدهم التنبر كما صرت موظفة حقنا نمساخين زناززوم نتم صامو لما مسكروا ذبجوم نتم أوزا مقدر ما سرموت فتان
مسكنان والهلوان ناززومو ولا صام وبمسكنو يبال ولا كل ما تيميت ويسر ويسلسل مننا دلوت توكلنا وقيتا نبياتنا حوارياتنا بحبون إذا مسكونا خان عخان ودزنا مسكنا لنا محضري وزمن تخن عرفا خامينا فقد كاننا قبرنا بتزاسك خمنا مرارس قبرنا وقيتا نقولنا عشتنا عبيتين نمن محضر النزب النقواسان مقاسيهم بمحرد كحلو وقيتانا نملاخنا نبروخ من قصينا تكايمو كابكن معالم مسكانا نابن نولد المفس قدس اللي قبال ومن كل سعن نولد ولدا زي ودان نزل عالم عالم العالم ولا تولد زي حالك العالم نبي وزمر زي حلف حق وزب كم عن كم سلمى زوج أخانا زي كبران كاسك خانا نتوب أخانا من كم أسر فتحها بمنت كلر كنا خلص عكاب برضو زي رقم ساعتهم زين برنتا بمفرحين بمرعاد انت لونا وزيت لنا كلمة حساب كل زولت كلمة حلنا هازم من كي لما نازل لي نافلتو بفقاده بنا بزي مترزار كنتو أخنا سمعنا زي مرمر برهان نقول سراو سماعتنا ايتم حاجر ومزل برلك انا ملاغ مسكانا مالي سمعيه وقيتا نلمنا كالنا سمعنا نعخانا مسكنا نعخانا ولسنا نعخانا بارغنا لنا باخر ما انساني بمنا زي قالت كالا وانا وقيتا نحنا وردك انا مسكنا كالونا نسورات مركوس نعورات برهان حنكاسات حنكاسات قري حنكاسات قري لن سامات ننزي بحمام نزت تحزو محوين سامامات فوسكم كايوم
نموت زلفون ظلمات كاسايو برهان زفتر زي عرب صحاي زي تف مبراتيو كل ساعة بلعل القدسان زبر صحايو بمدو فتاون كل سلمات عالم زفتريو سبن مدحان توليد كان نخلو تقلز كان نفس زملس كان الصغيرها نخلو دما ببزليو أقدم كحلها نملاق تزفتركا أبو خلو قيس عالم نمدر زفتركا يان الصغيرها كابتن تتببنا أمرون كاب أبنا بزي عالم زي تلعاكا زي هلاوي زي برسن زي مرمرنيو زي رأي منفسيو نزي زبسر كانا نسخا مسقونيها سمكا مسنكري او غويتا من تزن حنا باروت كان ودسك كالونا نقول لحالي سلام من بس كن رجع صابكنا زي بتاعكم بتقول ما مسابقة فأرك بركلنا أما خلنا هم كانوا معرك كنا أقويتا نتمدر من عاصم عيم أقويتا إذا من اللي منا كان ينكسر سابق زي خسساب لو الصلاة دعوت هذا كم ثلاث صلاة كن هلا زي قارئ صلاة هذا أو زلنا نقسم عنه بلت أصلا إذا تامات كاتقبل بعد يا نروس برات كان سن عايش على بنوت فات ملس أبيت ما سرتن زلوا أدهن أقويتنا أملكنا بروح من قسنات كايمان كلنا تقعونا اسم لك اجزيو املاكنا من قس بروك نتتفقد لخير متودخن توجه غيو بيتا من تزن احنا برد كان مسكنك كالونا سبحاك ناتكا قال ناتكا مخل ناتكا طبب ناتكا مصحن زلاك عالم كي تفتري مساقه له زخنه هو تبعر سبن ملحان بسقاز تقلص قال كبرع تحاتيات حرازو صالنا ودوا فرهان قيتانا يسكر سوي سلازو قيتا نحنا بارتكا نودسك لنا نفس تقوتا زرين جنو من فشل الزيبل نتوم زتصدو زقبل اللو من زردو من نتوم أبرقرق حاتيات توحيتهم زساقيو مدحاني نتوميات زحلين قفعات زبك
ዝትከለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንበበለት ከዳኒ ንዘኽታማ ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ኩሎ መራሒ ዝህብ ጎይታ ከይዕረፍና ቅዱሳን ዓኻትና ወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብክቡር ወድኻን ጎይታና ኢየሱስን ብኦን ምስጋናን ጽንዓትን ዘለካን ዘለዓለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም አሜን ዝበልናዮ መላእኽቲ እግዚአብሔር አሜን ይበልዎ። በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም መላእክቱ ጻድቃኑ ሰማዕታቱም ክብል ይለመነና ገጹ የብርሃልና ብሰማይ ዘሎ ምሕረቱ ውርደልና ምድር ዘሎ መዓት ቆንጥጠልና ብሕማም ንዝሳቀዩ ዘለዉ ሆስፒታል ናብ ገዝኦምን ኣብ ማየ ጸሎትና ኣብ ጎደና ዝሓድሩ ዝውዕሉን እግዚአብሔር ኣምላኽ ፈውሰ ምሕረቱ ይልኣኸልና ኣብ ማእሰርቲ ንዘሎ እግዚአብሔር ኣምላኽ ምውፃእ ሓራ ይሃበልና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቅድሱን ምርኣዮም ልቢ ዘሐጉሱ ውሉድ ይሃበልና ተወሊዶም ዘለዉ ህፃውንቲ ብጸጋ መንፈስ ቅዱስ ዓይንቶ ልቦኖም አብሪሁ ካብ ኩሉ ክፉእ ይሰውረልና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ ናብ ሕቑፉ ድሒሩ ናብ ሕቑፉ ወለዶም ብሰላም እምለሰልና እግዚአብሔር ኣምላኽ ኩሉ ዝከኣሎ ዘይሰኣኖ ንዝተሰዱን ዝተፈላለዩ ስድራ ቤት ምትእኽኻብ ይሃበልና ንሰብ ዕዳ ዕድኦም ይኽፈለልና ነፍሲ ኣግብርተ እግዚአብሔር ዕቁባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር አብርሑ ጎነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ይዕርፈልና ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና نحن زوجنا بدلا فامتحنا لهم بدلنا عشان حدقنا كوكبات هنا بلا فتنا يتتونا من قسن حائل الكبر نزل على ما أفكار المعانين وعدينا بسم المعلم من أقول لك الملا سلام لك له وإحنا خدن قريخي بسقاون قريخي عدك زيابير بيتا سلام لك له نسلها نسبرتي خيفر محطن فنبلغي ومن تسلقا زيابير مساقي وفصل جسبك حكاتنا نحن قلنا نفتو ديس كرسوس انت نعمل لملنا امين
بسم آب وولد ومنفس قدوس أحد أملاك أمين التحوي يبذل بنا زخون من تجزار سمن من تخان نسمع مسوات بزقربلون زعربلون جزيه كابيت كريستيان كيبس أخا محرت من تتركب سريت حتيات لمن نتمن تغاز سلن زقربن كان يتحدق قدا كما يكمتنا تزيت تنقزوس وحبير كهيت وص أوشت بيت كريستيان كون كادم ما نتخان سنبلو نتمن تغاز لمن سريتن من تقولهم حطان أملاهم كان حسير لهم دلمنا نسمع أتاسب سريت حتيات كات قبل انت دعت للخون كاس سلام تاي كبيت كريستيان توص سلام تاي كعالم انت غادنين محرز لمن اسقاب معتم سماو مرعو كريستوس حطم كنا سغادا سلام تاي كنت خونكا بتجزيتي اتي كبهاجر نبهاجر بلبخا تزورو امبار بيت كريستيان دقه خطوصا كايا بعدي اما خلاص لزي ركب نسخان زل عالم ناب ام انت غيتاتو افدقي ارتعصول كايا مرعوي ابز مصا غزي حصيتون مرعوي ام عصو تخفتلو تمغبون بعدي غنا ايتوهبون امو خابو ايطعمن ايو اب غزي خبكابو سغا خبلا فصم مغب غرز سو مرعو زراي من الله ود እግዚአብሔር ابز عالم ازي حدش غبري غبره عالم كابز فطر كاب يقاهم از غبره يلبون اب غزي مرعو كابو خبلعون بوزا من كاب سعزل عالم ياو كين خنبرن اب قدم حواريات قدس سغان كور دمن سرعه اب غزي مرعو مبلعن مسن زغونه دما بعدو ኢየሱስ ክርስቶስ እዩ قدس سغان كور دمن كسعزل عالم مسرت حطيات بو ياوان كنكون ذهبنا املاخنا برخيو نعوك سعزل عالم عالم مسغانا يكون امين ناين سحات صلوت وقيتا كل عالم زحسكا እግዚአብሔር አብ ቁስ ነፍስናን ስጋናን መንፈስናን ትፈውስ ንስኻይኻ አፍዓደ ወድኻ ብጎይታናን አምላኽናን መድሓናን ኢየሱስ ክርስቶስ ነባና ጴጥሮስ ንስኻ ሆይኻ ኣብ ረሳሓው እዚኣን ቤተ ክርስቲያን ካንፃየ ናይ ሰላም ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ እምድሪ ዝኣሰርካ ኣብ ሰማይ ተኣስረ ክኸውን እዩ እምድሪ ዝፈታሕካ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታና ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነቱ ክትባሪኻ ኣፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ወጎይታ ኩሉ ሓጢኣቶም ኣሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስረየለይ ኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ኣሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ወጎይታ ተፈታሕና ናፃ ዝወፃናን ግበረና نقول لزوجان فتحيهم حتى أتنيان زوجان كون عين عقل قال يخان فتحني أو قويتا أعرف نفس أبونا أنطونيوس أو قويتا نبص أم بقصاتنا بمكارسنا باشنا دان ذكرهم أملاقنا نبص عمتاتنا وحزمنات بصدق بسلام حلولنا أو قويتا كل مرة سوى سلطان بصدق بسلام حلوهم أو قويتا ليك أنا بقصاتنا بسكوبساتن غساوسون دياقوناتن أنا قريس إسن عن بابتن مزمران دناقلن منكوساتن ردا أنت أوارن نسيبلن زلطاماتن سبوتنا نسن أرقوتن إساناتن أبزا قدس بيت كريستيان كاق قيمون مزلوه زوغان كلهم ذكر بمنت كرسوساتنا عيوم وقويتا بقونا عيمانة سنيعون نزماتو أبوتاتنا نديتاتنا حواتنا نحاتنا كأنو سمعرف وغابعات ياتن سسخون كاق قويتا محرنا مس أبراهام نيساك أني أيقوبنا نبرنا عناون أو نفساتا أكبرتكو أيماتك وبا ميكائيل تسوى مريم تسوى ميكائيل ولدت مريم أبرها سينا أستير نفس كلهم سماتا تيرترا مس أبراهام نيساك أني أيقوبنا نبرنا عناون كاب كل بدل مرقمين كاب قعدتن كاب عسخا من محل موقازن أدحننا بخدتن برخصتن بس قعدتن لوطا هايمانة من مس أرماويان كاب مصنبار أدحننا وقويتا طبابن حيلن لبن مسو علن أي مرن هابنا كل ساعة كاب زفاتاتنا كل قبر سيطان كاب حجي كسا نزل عالم فصمنا كمن رحق برنا أو قويتا فقر كان دليت كان كل ساعة كم تسمها بنا سمنا ونس كلهم قدسان سمايتاتن أما قصة سمايات أما صحفي وصحفلنا قويتانا إياس كرسوس مسؤول منفس قدسن مسقانا سلطان بؤزل لك لو من كل ساعة نزل عالم عالم أمين
بسم آبن والدن منفس قدسن حدا أملاك منفس قدوس آخاب سمايات وريدو نزم أسوات زت اللان قدس اللان زعل الزيار ندي تفرحيا زعل الزيار ندي تسمميا سلام الزيار مساي مسكلكم من تقولوا بسمنا بفرحاتكم نصليون بزعل زيانة بخان زنطار كباريخة تقبل اللو قرآن أبيل صادقين مسوات أبونا أبراهام كابتام ولد كلتا اغتسانتين كم تقبل كمو كم نعبارات كم هم تقبل أبايتم كل سنات كاملة قدسم كام درغم ذكروا أبسم هذا لمن قسقب الذكرهم بزول نزل على ما يتحدركم أقويتا كسكا قدلخو ناسكا قدلخم كسكا ما يتملا استغطي خادمة كباري أخاي تفل ردافنني أي تقدفني أملاقي مدحنيني غم شلل أي تبلني أولى جوريوس يسوس كريستوس ودي أبزيابير أجيس من تصبر ما مطن عليتني أمين كريستوس أملاقنا زي بالسزي نسيت حتى زغاخهم بحق بيمان كأتر بيدكا مبارك بحيدك قدس منفس كاتنا زي بالسزي نسيت حتى تزبخايو حتيات نمركاب زقداس يزي إذا مسكانا زي علية زي قبل يكون حير برهان قداسيا نزابية كريسيان دي أيكون يا أملاقنا أبرغا قربان أبيض تقبل كان نوويت مركب أبرام الوسنبان إلياس أبن بكر مليوس نداويت أباب دورنا أيا بيساويت أبيت مقدس كتا سنتين كم بلد تقبل كان كما بلد تقبلك كومن قدسم كازغرو ونحت باريغا مباهم قربان تقبل وجهت ياتيكم بزعلم بزمسن سناي واقف ديو لمن كل ساعة نزل عالم عالم
Messiah, you to go Leni Ebele, Nam the Mushai Walani, Nazar for my Merhani, Nisuna Seda, Mendisumulu Bemagadi Tsaki Merhani, Betrahan, Muksani Tanani, you Missa, Nisaha, Missahamo. Burbarubad na motin tako kadanku Kafe na ferini Nisahab Gemege Talate Madi Tasarale Nirise Beteti Talago Taway Jubalo Bahagi Salam Meritin Bikulur Min Kithvaninian I wait Xavier Khan Zalalam Kinabiri Hallelujah Misgana na Noel Nimfes Kudus Lomi Kulishan Zalalam Alam O Christos Amlachna Naibahaku Baitana أبقانا قليلا مسوع خانا مرعز غير كم مزبرة كلم نتماي وينا وين تلوت كايا نزاب كن مخاز غير وينكم قبرو حج وين باركو أنصايو كل ساني وات نفسنا سجانا منفسنا نكون أو أولد منفس قدوس مسانا كن ما وين دستان حقوس الملا نسان ناي نجار النيوت المرحانيتن سرت حاتياتن اللبانا نفوس المغرب منفس قدوس ونكون لو من كل سان زل عالم بحق سبزغن كهاب كل رمكا نساتيو نصهون طعمان برغاتن يقول كل زحزة زيابير أملاغنا بروكيو ويتانا مرحنان يذكر ساسون بروكيو لنا مسانا نعن من سنزغن منفس قدسون بروكيو كل زحزة زيابير أملاغنا بروكيو والواحد بيتنا المرحنان يذكر ساسون بروح كلنا مسانا عن من سنزغن منفس قدسون بروح العالم عربي زغن مسلس قدس أولد منفس قدس كبر المسكانا نقبع لهم كل ساعة نزل العالم عالم أبوتاتين أحواتين انتين تزمسوات زنصليو እግዚአብሔር ዘለመንካ ይኹሉ ይስማዕካ ናይቲ በኹሪ ክርስቶስ ካህና ዝኾኑ ናይ መልከ ጸዴቅን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ስምካ ይቀደስ መንግሥትኻ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና በደሎም ከም ዝሓገዝናሎም በደልና ናብ ሰማይ ሓበና أباي قسيس بقدس صورت كذكرن እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን ብብሩህ ገጽ ይቀበለልካ ኦ ኸይተ ጎይታ ከተድሕነኒ ስመር ንበል ሰለስተ ግዜ አንሳብ አብዘዘለናዮ በፍርሃት እግዚአብሔር ጸጥ ኢልና ንቁም።
ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊርናን ወዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቕብናን ኣፅንዕናን ክሳዕ እዛ ሰዓት እዚኣ ነብፅሕና እዩ ሕጂ እውን በዛ ቅድስ ስዕለ እዚኣ ብኩሉ ዘመን ህይወትናን ብፍፁም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ لعل كل جبرن من كل جبرن أو إيش كل جبرن نمسكنا كلنا أبن سلسة وركنا نزل داخلنا نزحل خلنا نبخون سلسة قرب كنا تقبل كنا سلسة عب كنا زنا خلنا سعد سعد يوم سلسة بسحنا نمسكنا كلنا يسوع استقبل كما يمرنا እግዚአብሔር ወይሰሃላሌነ ተዘንቶ ንሰለከ ወና نزاق الدس على زيان كل زمن وثنا ناخاب فرا بفصم سلام كم بتصم هبنا كل قناعة كل مكران حبون قورن زغنا كل قبر سيطان مخوف عصبات من لعل سلام أقويتا كوارح كاب كله حزب خاونا رح كاب ذريات قدوس بتازو نارح سلطان زحيشن عززلنا تمنن من كربيتن كل حيل سلام كرق السلطان ذهب كان نسخا خمخاب كل خفاء دحنا بالها النمبر نافتنا يتأتونا حر ودخا ويتنا نملخنا مدحنا يسكرسوس من تفقر سبيل بزقور محرة نقرتان مسخا معرم حوم زغنا منفس قدسن بسقانا صنعاتن بوزر لك من كل سعان زل عالم سلام لكلكم كم بحدش كل نزحز እግዚአብሔር አቡን ጎይታናን አምላኽናን መድሐናን ኢየሱስ ክርስቶስ ልምናሉና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኹሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት ስልጣን ቦቶ
እግዚአብሔር አምላክነ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወት መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሓውነትካ ሰናያት ልምን እንምሕፀንን ኣለና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዝተቐነ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበሩኽ ፃሕሊ እዚ ኣንቢርና ኣለና እሞ ንእዳዎም ስጋኻ ከም ዝገነዙ ከማድያው ሴፉኒ ቀድሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ዛበዊና ወርያት ያን ብርቢሲው ዝተለቡ ቂመ ወበቀለ ወቅናተ ወፅለላ ለቢፁ ወላለ መኑይ ስግዱ ለእግዚአብሔር በፍርሃት ዘወልድ ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ቃል መሕወይትን መድኃኒትን ብዝኾነት መከራ መስቀልካ ኻባና ናይ ሓጢአትና ማእሰርቲ ዝበተኽካ ቅዱሳን ንዝኾኑ ደቂ መዛሙርትኻን ንጹሃን ንዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ نزحدكم لهم حتياتهم كحدق لهم ونزحدكم لهم جنا حتياتهم أي كحدق لهم ونزبل كيوم حجون أبزاك قدس بيت كريستيان كأخل جزيان أي كهنا سرح نزصرحو نصهنا قل تخا أبزع على مزحاتيات كسسريون كل ما عسرت عمس عون كفتحون كعسرون أقويتان السخا سلطان كهنا تبكاها حجخا ومفكر سب كم حرد كان لمن ندلنا لنا من تزوم بارود كاسبوتنا نسن أبوتاتين أحواتين حاتين من تدخم زخم كو أقل قالي خاون أبقد ممسوي خاروس ومادنينهم نزر لو خلهم مؤمنان مؤمنات لمن كالنا مقدم حرد كاسر قلنا كل ما أسر حاتياتنا غرت سألنا وقويتا فلتنا بدفرت كيف فلتنا بصحتت بتنكل كونه بخفات لبي بقبر خونه بمزرع ويكا فلتت بمسان انت بدلناك
ናብ ሰብ ድኻም ትፈልጥ ኢኻ እሞ ኦሎዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ኦ ጎይታ ነፍሲ ባሮትካ ዕቁባ ሚካኤል ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍሶ ማዕርፍ ቅዱስ ፍቃድካ ንምፍጻም አጽናዓና ኦሎዋህ ጎይታናን አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ምዝኾነ ሄር ኣቦኻን ምሳኻ ማዕረን መሕወይን ምዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ሰዓት እግዚአብሔር ምሕረቱ ስውራት ገብረና በእንተ ዛሃለና ስጋውን ደሙን እንለምናለና። አሜን። ጎይታ ይቅር በለና እምነት ብንጹህ ክንህሉ ክህበና በእንተ ሃይማኖትና እንለምናለና። አሜን። ጎይታ ይቅር በለና ታና በህብረት መንፈስ ቅዱስ ክህልወና በእንተ ማህበርና እንለምናለና። አሜን። ጎይታ ይቅር በለና እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና በእንተ ትዕግስት ነፍሳትና እንልምናለና። አሜን። ጎይታ ይቅር በለና እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት እንልምናለና። አሜን። ጎይታ ይቅር በለና እሳቶም ክንስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና እድለውን ከፍተልና ምእንቲ ሉካት ሐዋርያት እንልምናለና። አሜን። ጎይታ ይቅር በለና ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት እንልምናለና። አሜን። ጎይታ ይቅር በለና ልቦናና ሃይማኖት ቃል ብዘይጉለት ክቆንዑ ንቤተ ክርስቲያን አገልገልታ ንሳቶም እዮሞ እግዚአብሔር ነፍሲ አቡነ አንጦንዮስ በሰላም ክዕርፍ ምእንቲ ብፁዓን ጳጳሳትና አባ መቃርዮስን አባ ሲኖዳን እንልምናለና። አሜን። ጎይታ ይቅር በለና እግዚአብሔር ናይ ክህነት ስልጣን ካባቶም ከይርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጾማዎም ድማ ክቐበል ምእንቲ ቀሳውስቲ እንልምናለና። አሜን። ጎይታ ይቅር በለና እግዚአብሔር ፍጹም ቅድስና ክህቦም ብንጽህና ቀሪቦም ጾማዎምን ፍቅሮምን ክዝክር ምእንቲ ዲያቆናት እንልምናለና። አሜን። ጎይታ ይቅር በለና እግዚአብሔር ድልየት እምነቶም ክፍጽሙ ትዕግስቲ ክህቦም ምእንቲ ተራዳእቲ ዲያቆናትን አንበብትን መዛሙራንን እንልምናለና። አሜን። ጎይታ ይቅር በለና ልመኖን ክሰምዕ ዝኣዘዘ ጸጋ መንፈስ ቅዱስ ኣብ ልበን ክህድር ጽማዖን ክቕበል ምእንቲ መበታትን ራእይ ዘይብላን እንልምናለና። አሜን። ጎይታ ይቅር በለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጽማዖም ድማ ክቐበል ምእንቲ ደናግል እንልምናለና። አሜን። ጎይታ ይቅር በለና እግዚአብሔር አስቢ ትዕግስቶም ክህቦም ምእንቲ ዕጉሳት ሰባት እንልምናለና። አሜን። ጎይታ ይቅር በለና ኮይኖም ኩሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን እንልምናለና። አሜን። ጎይታ ይቅር በለና እግዚአብሔር ሰናይ ዕድልን ሓጢኣት ምስራይ ካላይ ሙላት ንዝረኽብሉ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምእንቲ ንብሰ ክርስቲያን እንልምናለና። አሜን። ጎይታ ይቅር በለና እግዚአብሔር ዋሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና እንልምናለና። አሜን። ጎይታ ይቅር በለና እግዚአብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን እንልምናለና። አሜን። ጎይታ ይቅር በለና እግዚአብሔር ነፍሲ ወከፍ ዝጥዕሞ ዝሕሾና ድልየቱ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም እንልምናለና። አሜን። ጎይታ ይቅር በለና እግዚአብሔር መገዲ የማን ክመርሖም ናብ ማህሌ
بسلام من تخمرسو من تبحرن بيبسن بايرن سندو سبات لمن علونا آمين وقويتا يقرب لنا እግዚአብሔር ናዕሎቱ ስሳይክሰር አሎ ምንት ጡሚያትን ጹማትን ለምን አሎና አሜን ወጎይታ ይቅረብ ለና ፍጹም ክራገጎምን ምንት ሁዝናትን ጉያትን ለምን አሎና አሜን ወጎይታ ይቅረብ ለና እግዚአብሔር ከማሰርቶ ምንት ክፈትሖም ምንት ሱራት ለምን አሎና አሜን ወጎይታ ይቅረብ ለና እግዚአብሔር ናብ ሀገሩን ክመልሶ ምንት ምሩካት ለምን አሎና አሜን ወጎይታ ይቅረብ ለና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምንት ዝተሰዱ ሰባት ለምን አሎና አሜን ወጎይታ ይቅረብ ለና እግዚአብሔር ብቁልጡፍ ክፍውሶም ምህረቱን ጸጉን ክልኾሎም ምንት ሕሙማትን ድውያትን ለምን አሎና አሜን ወጎይታ ይቅረብ ለና እግዚአብሔር ናይ ዕረፍቲ ቦታ ክህቦ ምንት እቶም ካብ ቅዱስ ቤተ ክርስቲያን ዝሞትን ለምን አሎና አሜን ወጎይታ ይቅረብ ለና እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንት ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ለምን ኣሎና አሜን ወጎይታ ይቅረብ ለና እግዚአብሔር ዝናብ ኣብ ዝደለይዎ ቦታ ከዝንም ምንት ዝናብ ንልምን ኣሎና አሜን ወጎይታ ይቅረብ ለና እግዚአብሔር ንኣፍላክ ክሳዕ መስኖምን ዓቕኖምን ክመልእ ምንተ ማያት ኣፍላክ ንልምን ኣሎና አሜን ወጎይታ ይቅረብ ለና እግዚአብሔር ንምድሪ ዝራእይ ዝዕፀድን ክህባ ምንቲ ፍረ ምድሪ ነዞም በረሆቱ ንልምን ዘሎና ዓይነ ልቦና ኣብርሁ ብመንፈስ ሰላምን ፍቕርን ክፀምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምን ኣሎና አሜን ወጎይታ ይቅረብ ለና እምበር መንፈስ ቅዱስ እንተንስእ ለቢምና ብፀጉን ክንዓቢ ብስሙን ክንምካሕ ኣብ መሰረተ ነቢያትን ሃዋርያትን ክንፀንዕ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንልምን ኣሎና ለጸሎት እግዚኦ ወመንፈስ ቅዱስ
كم زفرسكا كمو باي بقال بارياغا قصر حتياتين حتيات كله زبغا نافرس ملاخنا باتي وابكن ميادويلو أملت تسقا تحقوسي باب الكبلا يا يرساقين سبيك أبانسي برغتيخي فرقرتون بروخيو رصوص ودخي لمن لنا حاجاتنا حد قلنا وكبر لسلوس قدوس يدلو ملاك وولد ومنفس قدوس وولد ومنفس قدوس رسلوس كل جزية يزيني وزلفني والعالم على آمين وكبر لسلوس قدوس يدلو يزيني وزلفني والعالم عالم آمين وكبر لسلوس قدوس يدلو وولد ومنفس قدوس رسلوس كل
كل جزية يزيني وزلفني والعالم عالم آمين آمين وكبر لسلوس كدوس يدلو يزيني وزلفني والعالم عالم آمين آمين أبوي قسيس بقدس صلاتك ذكرني أبير مسألة هاي نسير مسألة قسيس بقدس صلاتك ذكرني እግዚአብሔር መስዋዕት ሃያ ምዕዝ መዓዛታን ከነትካ በጽድቅ ይሓሉና ይደማኹም በኹል ቤተ ክርስቲያን ቅዱሳት ዘለዉ መልክም መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ እንስኡ ለጸሎት ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም መውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጽኣት ጎይታ ዝተፈልየ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 13 ካብ ቁጽሪ 16 ክሳብ ፍጻሜ ንኣምላኽ ከምዚ ዝኣመሰለ መስዋዕቲ ዝሐጉሶሞ ሰናይ ምግባርን ዘለኩም ምስ ካልኦት ምምቃልን ኣይትረስዑ። ንመራሕትኩም ተኣዘዝዎምን ተገዝእዎምን ንሳቶም ከምቲ ጸብጻብ ዝህብ ነቂሖም ይሕልውኹም ኣለዉ። ስለዚ ነዚ ብጓሂ እንተገበርዎ ንኣኻትኩም ኣይጠቕመኩምን እሞ ተሓጒሶም ከም ዝገብርዎ ግበሩ። ቅኑዕ ሕልና ከም ዘሎና ርግጸኛታት ኢና። ኣብ ኩሉ ጽቡቕ ንምግባር እውን ድላይ ኣሎና። ስለዚ ጸልዩልና። ኣውራ ግና
كم بحدش نابخاتكم من تقلتيفة خملس كتصليو اللمنكم اللخو اتي سلام زهب أملاخ بدمتي نايزل عالم كيدان غيرو نقويتانا إيسوس كريستوس كاموت بمتنسا عابي قواس آباقي زقبرو فقادو من تغتفتسمو بسناي قبر الزبالة كله يعطاكم بإيسوس كريستوس كمتي نعو باه زبلو غيرو آبانا يعيه نعو كابزل العالم نزل العالم كبري يخنو آتو محواتي نزي أحصر عبيلة صحيفة لكم زلخو قال معدو بتعق استقبلوا اللي منكم اللخو تيميتيوس حاونا كم زتفتح فلاتو نسو قالتيفنا باي انت متخا بحد خوينا خم بصحكمينا نخلهم راحتكمن نخلهم اتم قدسانن سلام بلوم اتم كاب إيطاليا زخونو سلام يبلغم علو ጸጋ مسكلاقاتكم يخون Hebrews chapter 13 verse 16 to the end. And do not forget to do good and to share with others, for with such sacrifices God is pleased. Obey your leaders and submit to their authority. They keep watch over you as men who must give an account. Obey them so their work will be a joy, not a burden, for that would be no advantage to you. Pray for us. We are sure to have a clear conscience and desire to live honorably in every way. I particularly urge you to pray so that I may be restored to you soon. May the God of peace, who through the blood of the eternal covenant brought back from the dead our Lord Jesus, the great shepherd of the sheep, equip you with everything good for doing his will. And may he work in us what is pleasing to him through Jesus Christ, to whom be glory forever and ever. Amen. Brothers, I urge you to bear with my every word for extortion, for I have written you only a short letter. I want you to know that our brother Timothy has been released. If he arrives soon, I will come with him to see you. Greet all your leaders and all of God's people. Those from Italy send you their greetings. Grace be with you all. بركتنا يا أبو فقرنا يا ولد حابتنا منفس قدوس أب قدست صرحات صيون أب لعلو قدسان أبوتاتنا حوارات كم زوردة كومو دما أب لعليين أب لعليكم من بعد سفن دربن كوين يورد قدوس ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያውን አገልጋዩን ዝኾነ ሐዋርያ ቅዱስ ጴጥሮስ ዝነገር ቃል እዚ እዩ። ጸጋን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 2:21 ክሳብ ፍጻሜ። ንስኻትኩም እውን ነዚ ኢኹም ዝተጸዋዕኹም ክርስቶስ ድማ ኣሰሩ ምእንቲ ክስዕቡ ኢሉ ምእንታኹም መከራ ተቐበለ። አራያውን ሓደገልኩም ንሱ ሓጢአት አይገበርን ሓሶት እውን ኣብ ኣፉ ኣይተረኽበን ምስ ጸረፍዎ መሊሱ ኣይጸረፈን መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርህን ካብ ሓጢአት ርሒቕና بصدق من تخنبر نسو بعلو حاتياتنا بتي آب مسكال استشنكر سبنتو تصرو بغسلو يخوم زحاوخوم كمي كم أباقع
ተባሪርኩም ጠፊኩም ነበርኩም ሕጂ ግና ናብቲ ጓሳኹም ሓላዊ ነፍስኻትኩም ተመሊስኩም ኣለኹም First Peter chapter 2 verse 21 to the end. To this you were called because Christ suffered for you, leaving you an example that you should follow his steps. He committed no sin and no deceit was found in his mouth. When they hurled their insults at him, he made not retaliate. When he suffered, he made no threats. Instead, he entrusted himself to who judges justly. He himself bore our sins in his body on the tree, so that we might die sins and life to righteousness. By his wounds you have been healed. For you were like sheep going astray, but now you have returned to the shepherd and overseer of your souls. أنتم أحواتي على من خلقكم كل ما في مون زعل من زعل ما يتفتوا ንጹህ ዘማንቅተ ሕግ ንጹሃን ዝውእቱ ዜና ግብሮሙ ለአበዊነ ሐዋርያት በረከተ ጸሎቶሙ የሃሉ ምስለ ነፍሰ ፓትርያርክነ አቡነ አንጦኒዮስ ወምስለ ብፁዓን ጳጳሳቲነ አቡነ መቃሪዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ወምስለ ኩሎም አግብርተ እግዚአብሔር ለዓለመ ዓለም ግብረ ሐዋርያት ምዕራፍ 15 ካብ ቁጽር 13 ክሳብ 22 ንሳቶም ስቕ ምስ በሉ ኸኣ ያዕቆብ ከምዚ ኢሉ ተዛረበ ኣቱም ኣሕዋትና ስምዑኒ ኣምላኽ ንስሙ ህዝቢ ምእንቲ ኸቕውም ቅድም ናሕዛብ ከመይ ገይሩ ከም ዝበጽሖም ስምዖን ኣዘንቲኡ ኣሎ ከምቲ ጽሑፍ ዝብሎ እዚ ነገር እዚ ምስቲ ቃል ነቢያት ዝሰማማዕ እዩ ድሕርዚ ክምለስ እየ ነታ ወዲቓ ዘላ ቤት ዳዊት ከም ብሓድሽ ክሰርሓ ነቲ ዑነኣ መሊሰ ኸሃንጾ ክሕድሶ እውን እየ እዚ ኸኣ እቶም ዝተረፉ ሰባትን እቶም ስመይ ኣብኣቶም ዝተጸውዐ ኩሎም ኣሕዛብን ንጐይታ ኣመንቲ ክደልዩ ኢለ እየ ይብል እቲ ነቶም ካብ ጥንቲ ጀሚሮም ዝተፈልጡ ነገራት ዝፈጠረ እግዚአብሔር እምበኣርከስ ንዓይ ከም ዝረአየኒ ነቶም ካብ ኣሕዛብ ናብ ኣምላኽ ዝምለሱ ዘለዉ ኣይነኽብደሎም እኳ ደኣ ንጣዖት ብምስውኡ ካብ ዝረኸሰ ምግቢ ካብ ዝሙት ካብ ሓሊቑ ዝጸንሐ እንስሳን ካብ ደምን ተሓለዉ ኢልና ንጽሕፈሎም ምኽንያቱ ነዚ ካብ ጥንቲ ጀሚሩ ንሕጊ ሙሴ ሰንበት ኣብ ቤት ጸሎቶም ኣብ ኩሉ ዓዲ እናንበቡ ዝሰብክዎ ኣለዉ
መልአ ወአብየ ወተለአለ ቃለ እግዚአብሔር በዝሃ ወተወሰከ ህዝብ ውስተ ቤተ ክርስቲያን ቅድስት ለአምን በእግዚእነ ኢየሱስ ክርስቶስ مسوعتنا زمع زعطانا نتقبل كل دما بسالخان محرت كان قبل على الاخرنا كل شيء كان حياتنا نصحنكم كون غبرنا عمر قرسب ابكر من نصنا خمس كان كنغلغل سبقنا غبرنا بكل زمن وطنا بحق نصنا كنا بدسام بحقسن كنغلغل ابقانا تنسو لصلوت سلام لكلكم وقويتا كوسن كساوسن علم ذلا نهواريات قبائل زخون السلام حانت قدس بيت كريستيان كذكران لمنك كالونا منتين هواريات قبائل زخون السلام حانتي بيت كريستيان بإكزابير ممكن عاتي زخون تسأليو آمين زنتا يغرب لنا قويتا نفس ابن انطونيوس عارف أمن قصة سماي دما مصار كان حد الروح الله وخمزي بلنا باقي كاين خون من تعالوا تخلا ديابلسون كي بتاتنا كبانا تفلي منافق عندما كي سالقنا كندور روحن حلاون أمن بروان برلنا سليو بنت قدوس أبا أنطونيوس سمايتي كما يعرف زينو سو بسلام ويسيم لنا انتيو نلاوي هروا كابيدي بمنبرو آمين جلايسون زيوت ويتان محبرنا ذكرمون باركمون قدسن بصتن زغنات بزي بالسنخالن بزي مقراصن فاركا قبر صقخ عدلن بقنات هيمانه زعرف بوتاتنا نديتاتنا احواتنا نحتنا نذكر بيت صلاتن بيت انصنان بيت برختن دما قبرم اوغيتا نعنا ناغلغل تقام بدحرنا مصت ولدن صقها بنا كسع مودات علم موالها منتي ما بنا هلوا كلنا تصليو آمين أملاخي تنسمو صلاة غايب بطنو قدسهم بروخان زمكا صلو كلهم كابكرون قسقاير حقو وزبغاقنا كل قزيه فقار كابو زقبرو ببرخة ألفنا إلافات تلفيت آلافات بروخات ونبحر ودخا مسؤول مسمان فاز قدسين بوز اللوكال من كل سعن نزال عالم عالم دحنات من الكي كبر زتا ملاخي قدس كل قزيه دنقلو لا يتاملاك عد كريستوس داسي بالكي حياتنا كحرقلنا صلتنا نفقر ودخي نابلع لنا فقر ودخي حرقلنا حقنا صدق برهان وانا كريستوس املاكنا زور الكلنا داسي بالكي ونسيت الانجيل نفساتنا محرت قبرلنا حياتنا كحرقلنا نبويتانا لمن لنا مريم قدس ستن ولايت املاك داسي بالكي حاجي تلك سبت لمني حياتنا كحرقلنا ناب كريستوس ودخل من لنا حاجي بسوان كون سترنجل داسي بالكي وياي بارينا
ሕማያትን ክሕቲ ዝኾንክ ደስ ይበልኪ ኮነ ኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነከሎና ጊዜ ባርኮት ጊዜ ሰቦቶ ለመድኃኒነ ክርስቶስ ነውነት ግሎቱ ወንቀብ ትእዛዛቲሁ ከመ እስራኤል ናታዊነ ወምህረት ለሚካኤል ወብስራት ለገብርኤል ወአብተ ሰማያት ለማርያም ድንግል ወልቡና ለዳዊት ወጥበብ ለሰሎሞን ወከነክብ ለሳሙኤል እስመ ውእቱ ዘይቀብ ንግሥት ወመራሁት ላሁነ ጴጥሮስ ወድንግልና ለዮሐንስ ወመልእክት ላቡነ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ገዛ ዘይትለዓል እምኩሉ ዕጣን መጻ ወተስገወ እምኔሃ ማርያም ድንግል ሰብራ ዋሰገባ ደብተራ ዘካርያስ ካህሳት ገብር ወመለከ ነገረ ጊዜ እስመ መጻእከ
ነፍስ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓነ ዓለም ዝፈጠረ እዩ ናብ ህይወት ዘይሓልፍ ሓጎስ ዝህብ ካብ መዐንቀፊ ጸልማ ዘውፃእካና ዘይርከብ ብርሃን ከኣጸጎኻና ነቶም በኣኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ مساعتهم زنبر نتام فرحن مرعدن التلمنو نفس زي تسنن قدم حساب كل زفلت قدم حلنا خاز مرمر كي لمنا يوزر لنا فليتو بفقادو زهبنا بزي مترطار كن صوعو خلنا زسمعنا زي مرمر برهان نقص سراوي السماياتيو نايتهم كي مسجانا محل السمعي وأقويتان لمنك قالوا ناس معنا نعخان مسجنن نعخان ودسن نعخان بارخنا لنا بأخد ما كنصنع بأمنا زي قارز قال حبنا أقويتان نحنا باروت كان مسجنك قالوا ناس نعباسات قال نسبرات مركز نعورات برهان نعنكاسات قريد نبصامات منسي بحمام نتتحزم حوي نصمامات فوسخن كايو من موزلفو نصلمات كاساغيو برهان فترة زي عرب صحاي زي تف مبراتي وكل ساعة بالعلو قدسان نزبر الصحايو
بمدو فتاون هو سلمات عالم زفتريو سبن مدحان توليد كان كل تقلت كان نفس ملس كان نسخيخا نقول لما ببزرجيا قديم بحالخا الملاخ زفتر كان أبا كل قص عالم من مدر زفتر كان نسخيخا كابتنتي تبابنا عمران كابا بنابز عالم زتلاكه زهلاوية زي برس زي مرمرين زي منفسيو نتزا بسر كان نسخا مسكني خاسم كان مستنكري وبيتا من تزين احنا ورد كان ودسك لنا وطنات كامنة تابكنا بوخا ما سرت متنسى جبركنا كبسم راح تكون تنبا خزامنو كنا حدنا ذهب كان سباقان كل حد سلام منفس كنا قصاب كنا زي فتاكم تتعلم ما مسابقها فار جبركنا أما أخذناهم كادم عرقنا وبيتانا تمدر من خصم عيوم أو بيتا وزم إن لمن كونين كس ساب زي خص ساب السلاين دعوة هبنا كم ثلاث سلاكن حلو زي قارص صلوت هبنا أو زلام مقسم عن ببلتات سنان زتامات كاتقبل بحاتيان وصبرت كان سهن عياش على بمطفات ملا سبيت ما سرتن دلو عدحن وقويتانا أملاخنا أمبرهم من قسنات كاين من كلنا تسقعوا كنا لنا اسم لك اكزيو أملاكنا من قست آمين وآمين يبلو ملائكة السماء بجدانا قالوا بسلوس أكالوا بأنت مريم أمو يلمننا قصي يبرحلنا بسغلتي بجونا بسقون دومون حتياتنا تعاريغو قصون مرأي يبقعنا عرق سلام بيت كريستياننا كم سناي فقادو زينو وحكبر لنا عقبا نفس أكبر تجزي بهر عقبا ميكائيل تسفى مريم تسفى ميكائيل ولدت مريم أبرها صيون أستير أبرحو قنة أبحو فبوتاتنا أبرها من إساغني أيقوبن أبتحزنن قوهن إهتان زي بلو بوتا يعرف لنا نملا بيت صبوم سدرا بيتو من متصننا عيا حبلنا بقعات يقبرنا بمسقانا خمز إلنا خنصلي أب سمايات نبرابونا يكدس من سخات انت فاتك خمتا بسماي كمدنا مدريقون نعيدة انقرانا لما عبرنا نحنا هنزب ودرنا بدلون كنت حبرنا بدلنا أرسنا حبلنا كأفواد حمنا بيرا فتنا يتونا من بسن حايل كبر نزل عالمنا سايم وامين ودينا زمر مريم بنا كل زي الملاك سلامتا سلام لكي بألنا خدمير فزقا خدمي لخي أدل يا أمير بيتا سلاوي سلام لك لهم نسغا نسبر أختيخي فلما حسنكم بروخي ومن زتقدام بأبير مساخي وفسيتي داشي بلقي حكاتنا غاد قبنا نفت ودغي يسوسو من تعالى محرق لمن النعمين قدوس نعم نود المنفس قدوس كبر المسكانة يكون لهم كل ساعة نزل عالم لا تلوت
ንስኻትኩም ትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግና ካይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ምጻትን ዘሎ ከም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ተወንጌል ቅዱስ ክንረክብ ኣብ ንጽልየሉን ልምነሉን ግዜ ክንዝክሮም ዘኩርና ንዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙና ኣይርፎም ንዝሓምቑ ጥፋዕ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንኣኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም ኖላዊሆሙ ለእስራኤል ኣንጽምዕ ዘይርዮሙ ከማ ባግኣ ዮሴፍ ዘይነብል ላዕለ ኪሩቤል ኣስተራየ ወጓሳ እስራኤል ጽንበል ንዮሴፍ ከም መጎስ እትምረሆ ኣተኣብለሊ ከሩቤል እተቀመጥ በረኸካ ተግለጽ ኖላዊሆ ሙለኤ እስራኤል ዘይርዮሙ ከማ ባግዓ ዮሴፍ ዘይነብር ላዕለ ኪሩቤል አስተራየ እስራኤል አጽምዕ ዘይርዮሙ ከማ ባግዓ ዮሴፍ ዘይነግር ላዕለ ኪሩቤል አስተራየ ኖላዊሆ ሙለኤ እስራኤል አጽምዕ ዘይርዮሙ ከማ ባግዓ
ዮሴፍ ዘይነብር ላዕለ ኪሩቤል አስራየ ኖላዊሆ እስራኤል አጽምዕ ዘይርዮሙ ከመ አባግዕ አዮሴፍ ዘይነብር ላዕለ ኪሩቤል ይባርከና ይቀድሰና ናብ ቅዱስ ቤተክርስቲያን ምእታውና ኩሉ ሰዓት በጊዜን በብሰዓቱን ብምፍራን ብምቅጥቃጥን ምዘመስግንዎን ምዘገልግልዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ክሳብ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውፅእ ዝብኻ ዘሎ ኩሉ ደውያን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕቦ መሲልካን ዝለኣካዮም ንስኻኻ ሕጂኻ ጎይታ ኣምላኽናን ብርሃንካን ፅድቅኻን ላኸልና ናይ ልብና ናሒልና ንዓንተ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ ሓደ 30 ሰናፍራ ብሂወትና ክፈሪ ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያቱን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ጊዜ ይበለልና ገጽ የብርሃልና በቃል ወንጌሉ ዓይንተ ልቦናና የብርሃልና ነፍስ ዑባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር አብርሑ ገነት አብሑ ቦታትና አብርሃምን ይስሐቅን ያዕቆብን ያዕርፈልና ብቑዓት ትግበረና ብምስጋና ከምዚኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ወሃበና ንሕና ወደልበደልና በደሎ ከም ዝሓድግሓሎ በደሎ ነብሳና ንሕደገልና ካብ ከባቢ ንባደልና ኣብ ፈተና ይእትወና መንግስትን ሓይልን ክብርን ለዘለዓለም ናትካ ኢሞ ኣሜን ወኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ባዕልና ከድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ሰላም ሰላም ለክለኹም እዝኺ ካብ ሰብስትሪኺ ለማፀንኩም ብሩኽ እዩ ወመልእተ ጸጋ እግዚኣብሔር ምሳኺ እዩ ወፈጽምቲ ደስ ይበሉ ኃጢአትና ናሓድገልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌል መንግሥቶ ወጽድቆ ዘአወፈየኒ አወፈይኩከ ኦ ህየ ዲያቆን ሰማያት ቀሪባ ያሞ መኑን ተነሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 10 ካብ ቁጥሪ 1 ክሳብ 21 ኣስዒቡኻ ኢየሱስ ከም ዝበለ እቲ ናብ ደንቢ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቅን ጉሒላን ከም ዝኾነ ብሓቂ ብሓቂ ብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንዑ እቲ ሓላው ኣፍ ደገ ይኸፍተሉ እተን ኣባጊዕ እውን ድምፂ ይሰምዓ ነተን ኣባጊዑ ከዓ በብስመን ፀዊዑ የፍረን ንኹለን ነተን ኣባጊዑ ምስ ኣውፈረን ድማ ቀቅድሚአን ይኸይድ እተን ኣባጊዕ እውን ድምፁ ስለ ዝሰምዓ ይስዕብኦ ንጓና ግና ድምፁ ስለ ዘየለልያ ካብኡ ይገልባ እምበር ኣይስዕብኦን እየን። ኢየሱስ ነዚ ምስላ እዚ መሰለሎም ንሳቶም ግና ነቲ ተዛረቦም ኣያስተውዓልዎን። ስለዚ እውን ኢየሱስ ከም ብሓድሽ ከም ዝበሎም ብሓቂ ብሓቂ ብለኩም ኣለኹ እቲ ኣፍ ደገ ኣባጊዕ ኣነ እየ። እቶም ቅድመይ ዝመፁ ኩላቶም ሰረቕትን ጉሓሉትን እዮም። እተን ኣባጊዕ ግና ኣይሰምዖኦምን እየን። እቲ ኣፍ ደገ ኣነ እየ። ብኣይ ዝኣቱ ክድሕን እዩ ክኣቱን ክወፍርን እዩ መጓሰ እውን ክረክብ እዩ። ሰራቂ ክሰርቅን ክሓርድን ከጥፍእን እንተዘይኮይኑ ኣይመፅን እዩ። ኣነ ግና ህይወት ምእንቲ ክረኽባ ብመልኣታ እውን ምእንቲ ክረኽባ እየ ዝመጻኹ። ሕያዋይ ጓሳ ኣነ እየ። እቲ ሕያዋይ ጓሳ በጃ ኣባጊዑ ሓሊፉ ይህብ። እቲ ጓሳ ዘይኮነ በዓል ዓስቢ ግና ነተን ኣባጊዕ ዘይጥሪቱ ስለ ዝኾና ተኹላ ክመጽእ እንተረኣየ ነተን ኣባጊዕ ሓዲግዎን ይሃድም። እቲ ተኹላ ድማ ነተን ኣባጊዕ ነተን ኣባጊዕ ይዝርፈን ፋሕ እውን የብለን። በዓል ዓስቢ ስለ ዝኾነ ይሃድም ግድእ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ። ኣቦ ንዓይ ከም ዝፈልጠኒ ኣነ እውን ንኣቦ ከም ዝፈልጦ ነባጊዐይ ይፈልጠን እየ። እተን ኣባጊዐይ እውን ይፈልጣን እየን። ንህወተይ ከዓ በጃ እተን ኣባጊዕ ኣሕልፋ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ። ንዓታተን ድማ ከምፀን እየን። ቃለይ እውን ክሰምዓ እየን። ሓደ መጓሰን ሓደ ጓሳን ከዓ ክኾና እየን። ኣነ ንህወተይ በጃ ኣሕሊፈ ዝህባ መሊሰ እውን ዝወስዳ ስለ ዝኾንኩ ኣቦ የፍቅረኒ እዩ። ባዕለይ እየ በጃ ኣሕሊፈ ዝህባ እምበር ካባይ ዝወስዳ ሓደ እኳ የልቦን። በጃ ክሕልፋ መሊሰ እውን ክወስዳ ስልጣን ኣሎኒ። ነዚ ትእዛዝ እዚ ካብ ኣቦይ እተቐበልክዎ ካብ ኣቦይ እየ ዝተቐበልክዎ። ብዛዕባ እዚ ነገር እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልል ኣይኮነ። ሽዑ ካብኣቶም ብዙሓት ጋንየን ሒዝዎ እዩ ዝዓብድ ዘሎ ስለምንታይ ኢኹም እትሰምዕዎ በሉ። ካልኦት ግና እዚ ጋንየን ናይ ዝሓደሮ ዘረባ ኣይኮነን። ጋንየን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል
نبخان لمن ألونا بمحرت كان بربصدقنا بسرحنا نمك حيكونا نقول زبارنا زفتخايا ومفكر سبدك منا كبر خل من ندلنا ألونا نعنا نمدحان زقبر كايو عزم يسترزز كان دومن نعنا نعقل قلتغان كل زبغان فرار دخي كوننا نمدحنا نمدم ساس بدلنا بزلع لنا تشرحنا ين نسلسلين تدال ويكون او ابن ود المنفس قدسان نقدسم كا كبر المسكانا يكون لمن كل ساعه نزل العالم سلام قدس بيت كريستيان ذكر صليوا بنت سلام بيت كريستيان أهاتي قدست قبائي انت هواريات بهاب እግዚአብሔር نفس أبونا أنطونيوس عارف عن منقصة سماعات دمام السعد كان أحضره حلاو خمزي بلنا باقي أخي نخون من تعالي تخلاون كيبتاتنا خابانا زتفلي منافق عن دماغي سالغلنا أبكن دور روح حلاوي أمن برو أنبرلنا أليو بتكتوس
Abba Antonio Semite Kameyar Fixi Nafso Basalam Wahi Simlana Deo Nolawe Wakabe Diba Memberu Zahaga Abba Ertrera Wari Berasakana Abawina Benzo Abba Zatina Abba Mekarios Waba Shiruna Wakulomoe Piscopo Zatika Sawist Wariakonate De Tuan Haimanot Beta Christian Kedist Wamai Berina Bawistita كون صقاقا عبون بيت صلوتن بيت نصنان بيت برغتن دما قبرم نعنا نبارتكا كوانا ندحر نزمصن نزل عالم سناي مؤلها وأملاخي تنسئمو صلاة غيبتنو قدسن برخن سمكا صلو كابكرن قصقاير حقوز بخاقنا كل جزية برغت ألفن عيلافاتن تلفت عيلافاتن برغاتون بحاد وردها مسونوز منفذ قدسن مسكانان سلطان بوزر لك لو من كل سعى نزل عالم عالم نبال كلنا بتبابك زيابير ጸሎተ ሃይማኖት ናምን ባህዱ አምላክ የባህሉ ፍጥረት አብለዚነ ወአምላክነ መድኃኒነ ኢየሱስ ክርስቶስ ስማልቦ ውስተ እላዌሁ አመክንዮ ኩሉ ፍጥረት ዘተረ አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ አቀዲምና ከምዝተናገርና ንህላዌው ምክንያት ስለዘይብሉ ብኩሉ ዘመናት ህልው ይንበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብ ምቕራብ ዝኽእል የልዎን ክልተ ኣይኮነን ሰለስተውን ኣይኮነን ኣይውሰኾኑን ንዘላለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ
أبون قويتانا نحن يسوع كريستوس عالم كي تفترس تولد والدوال مسؤول مع رزقنا كل سراويت سمتات سبتانات فترة بدحرواي زمن سبك خون فغله زي زر سباي كابدس لنجل مريم سجاز لبسه بزي حاتياتنا بسان كم سبع بين أبافو حسود أي ترغبن بدحرزي بسجا مكرا مسكن تقبل موته بسالساي معلتي كمودا تفري تنسى نبذل أبو نفس ما يتحرقه كباب السرسة نعلم ونزر حنه مسعابن مسولد منفس الكسلدلنا بجابه فترو كل فترة نسوه كم زغنه زدربون يقولوا النبت نايوت نفسنا بخلو قدس نسهتنيا نحن اسمو سبول نسه خمس غنه مولادون رخصت زي بلو خمس غنه نمهر እግዚአብሔርና አዳም ሔዋንን ክበዙ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከምዘላትና ነስተውዕል ንሕናስ በኣና ርኩሳት እዮም እሞ ነዞም ንዝልውጡ ኩሉ ግብሮምን ኩሉ ምፍላዮምን ሕቱም ፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትብስዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍለየሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓለቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ክፍጽም ከም ዝመፀ ንፍለጥ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ውዳሴን ማህሌትን ይኹን ሎምን ኩሉ ሰዓን ንዘላለም ኣለማ ኢየሱስ ክርስቶስ ዘሰረጸ ይሁዳ እስር ወእሰይ ዘስልጣኑ هزينا كالكال ساكرة ويساكن زتزاربن ويكا بفتابوشي بتكريستيان زكومن تلو نقويتانا يسوس كريستوس كنزكيتون عبل اليو كنزشعلالن يردا عبكندي برقت مرقم عبكندي هجت هاتيات ونكا بكزابير جنانم اسات كبليو ለጸሎት
ዘይትፋት ዝፈጠርከ ቀደም بقناة سيطان بعلم ذاته موت مصايا ودغاب قويتنا مدحنا يسكر سوزت فاغا كاب سمايات ترغب سلام كان غلام در ملاغا يانا سمايا سراويت نكجابير اب سمايات نكجابير اب سمايات مسكانا يقنا مدرون سم فقر سلام نكنا برزا بازا مسكنغا كاب كل كنن كناتن كاب كل حسن مقبارن موت كاب التمسم ذكارك كون انصحنا نقولنا وين بمنفسه مسعام نحاد عدنا كن سعام دلوات كبرنا صليو بنت سلام فتنت وفكر تعمه ببناتي بعمي هكدسات سلامتان الله وهو ونتمتع أنوى لكناني امهاتو قدست انت ياتي ان ولمو سماوي بزي فردي كابزقاقا اندم كان وبت كان كنقبل حابنا نساقا مو زي بالله سماوي تيا بقويتانا بإيسوس كريستوس مسؤول منفس قدسن مسقانا عن كبرن سلطان بوزلكا لو من كل ساعة نزل عالم عالم قويتانان مدحنينان إيسوس كريستوس كموتان مسنسان بسماي كلمة معراقو كم مصعب كيدان حواريات زنقرهم ازئيو فقرون محرطون مس أوقزي عارف نفس ابن انطونيوس مس كلنا حزب كريستيان عقرنا اتنا بسلام بردية نزل عالم عالم يحلولنا سلنا نفسات عقبرتي كوايماتك أخبا ميكائيل تسفى مريم تسفى ميكائيل ولدت مريم أبرهاسيون أسير مثل كلهم سماتات إرترى العالم عالم بسماي يهالو لبكمو يهالو بسماي لبنا
كم حرت كامبر كم بدلنا يون ترى انتولو يمان أملاقنا كم حرت كامبر كم بدلنا يون أنا وروح حساب زلوا يغرب أملاقنا كم حرت كامبر كم بدلنا يون أبحث يا زورو انتولو كرسا زقبا يمو وتكوتو عيرس أملاقنا كم حرت كامبر كم بدلنا يون ويهلنا زلوا سبع يغرب أملاقنا كم حرت كامبر كم بدلنا يون زتمارا سهن زي كورنتولو يوقع أملاقنا كم حرت كامبر كم بدلنا يون كابت إزاز يسوس تفلين تولو يوقع أملاقنا كم حرت كامبر كم بدلنا يون ننبي عازك على الانتولو كمعات والدو الروس يرهق نفسون يدهن مسألة يقفا كمعات اكزابير يدم مسودون بتخرسيان زرينا قدسان ملاختو زرينا برهان أفسما يالو نفسهم تملكتو سبنتكم أصله بدل بتصاكم أشذكروا هذا أقوى مسبتصايو استقيمة كهلو أستوعلو إجزابير يو لبناهم على العلو نمدهاني ثيوات نغرب نعنا استوهبت سقا كاب بطباب إجزابير نغرب مثل كل مثل منفسك قربان سالون محرتون اوغزيو ايرب نفسابن انطنياس مصاب باباساتنا بمكاريسنا باشندا مش كلنا عذبا كريستيان بون مثل نفسات اكبرتي قائماتك أبا ميكائيل تسفى مريم تسفى ميكائيل ولدت مريم أبراسيون أستر
ምስለ ኩሎም ሰማዕታት ኤርትራ ለዓለመ ዓለም ንአኩተከ አምላክ ቅዱስ ፈጻሜ ነፍስነ ወሃብ የሕይወትነ ዘእየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቀድከ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽና ንመስግነካ ኣለና ንነብስና ፍጹም እትገብር ወሃብ ሕይወትና ዘይትጠፍእ መዝገብ ኣቡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ እምሮ ንስሑታት እተለብን ንነፍሲ እተድሕን ዕብየት ትሑታት እነንብረሉ ሃገርና ለስዱዳን መርሳሆሞ ለእለ ይታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ ንተሰዱ ተስፎም ንዝህወኹ መሪኦም ብርሃን ፍጹማን ወደ ሕያው ኣምላኽ ካብቲ ምስተዋበ ዘይሕደቅ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወት ተስፋ ናበና ንትሑዝ ሰብነትና ናይ መንፈስ ምርሃብ ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጻን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ ወቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂንቲሁ ኖላዊ ወአካቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ
ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስቲ ቤተ ክርስቲያንካ ኣፍ ደጌታት ብምሕረትን ብሃይማኖትን ከም ዝረሓው ግበረልና እምነት ቅድስቲ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እመፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ናቦትኦም ምለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ዕቑባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም ኣብርሃ ጽዮን ኣስቴር ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራሕራሓሎም ኣብ ቅድሚ መፍርሕን መደንገጽን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ንዝተጨነቐት ሰብነት ኩላ ኣሓጉስ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ሙርኮን ንዘለዉ ብመሪር መግዛእቲ ንዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝከሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይነ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ድሕን ርስኻ ባርኽ ንዘለዓለም ሓልዎምን ኣዕብዮምን ማረሞንዝዮ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወንዓኻ ነመስግንን ንዓኻ ንባርኽን ኩሉ ሳዕ እውን ንልመነካ ኣሎና ጎይታ ኣቦሎላን መዛግብቲ ብርሃን ተንገስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶም ርእሲ ኣጋእስቲ ርእሲ መላእኽቲ ሓይሊ ኣጋእስቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምንቲ ድሕነትና ተሰቕለ ድማ ብፈቓድካ እዩ ኢለ ትነብሩ ተንስኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባእ ነጽሩ ናብ ማህፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍጽም ህዝውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስ ሰማደ
سنكلكل نزولو كصنعنيو نتقد فقرك نموتات كتنسى نموت كسعر معسل سيطان كبتخ مكرا مسكال تقبلا فقاد أبوك في السم نسيول كرقز نهي وطاف دقاتات كفت إيو نسال كان كبر سرعات كتاكل نسال مات كرهق نسانات كعبيت نساون كغديو بتان عوز حضلا بتا ليتتيا عنسي إدويك مكساوس ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን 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 ናአሜን ወለዳመን كلهم مذكرتا يقبروا كم ونصوا وين حويسكا أمسكينكا قديسكا هابكا يو زنتو
ነመስግነካ አሎና إذا صوازن نقرب الكلنا أبكر مخاخ نقوم نعاخ نقلقل نسخا عزيز كان أغمو سلازي نحنا بارتك أقويتانا مسكنك كلنا أقويتانا بزه بسزن نبز صوازن منفس قدسن حيلن كسدلنا لمنك كلنا نقويتانا مدحنينا إيسوس كريستوس شقاؤون دمون كقبرون زل عالم ክርስቶስ ንዓኻዝ ምስጋና ዝነቕርበ ልካለና ኦ ኩሉ ፍጥረትን ነፍስን ዝርዕደልካ ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መሰን ኣይኮነን ዘቕረብናዮም ንመፈራረድን ንጸላም መላገፅን ንጥፍኣትን ኣይኮነና ንስጋና ፈውሲ ንመንፈስና እውን መጸናንዒ ይኮነልና እዎ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ክንርሕቕ ሓይሊ ሃበና وقويتا أب أريام أب زلا مقدسك أب وشت مقارجة بسمك نتصحفنا نعنا كل مخر موت كبانا غرق هبنا موت يسمع ميدن قز كلايات السنتر صلاو نرقز يرقز نايت إفعات منفس يرعات كيس ديابولس يلقز زي مئمان يرحق علوي مندب معات يهدى يقرر كنعات أيربح دفار يقصص فتوت ورقيت هو دخامت فحبال صحيبل نالحنز بحريات حتيات زلو كل يبتن او قويتا عينت لبنا نعخاك رئيان مسقان اخاك ودسان كأزازاخان عدلا نسخا بين خائي خامو كذكراها منفسا برهانها كل زقزاكا نايزي أبيه الآب ودون قالون نتم زقلت كاللهم فاتسمالهم أصنعالهم أمنا نقدحان ساقان زلوخا أحلو بحيل اللسان إذا مسكون خان تمارو وهيمانة تاقنا كل جزء فقار كانوا تقبروا آدحين نما بلت ردا نزغتا ما تقبل أب هيمانة نزموتو عارف وقويتانا أنا أول مسكولهم قدسان كاخف الهابنا نساتوهم كم زسمر خاخن اسمرك حيل هابنا بكلو لبنا استقوي لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ نقبل نقولنا حدنا تابنا منفس قدسن حيلن بحقنا هيمانوت صنعاتن كنملأها بنا كل ساعة نعاها كنمسكن نودخان فقركان يسوس كريستوس مس منفس قدسن نزل عالم عالم ها
እግዛእካ ኣለኹ ኣብ ብርሃን ስለ ዘለኻ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ እተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓረን ቅዱስን መን ኣሎ ብጉርህ ልቢ ንዝግዝኡልካ ጥዑም መዓዛ እውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጐይታናን መድሓኒናን ኢየሱስ ክርስቶስ ዘክሎ እግዚአብሔር አምላክን كنت بقر اللبين زقل بلخان طعم عزان زقرب الكان هواريات سلطان ذهب كاينو ناتكا سلطان كوانا يترغى من تبيتانا من حنان يذكر الصوص لو من كل ساعة نزل عالم عالم آمين سراويت تقوموا عتيتور ساكموا أبشر بيلن سرافيلن تنبر እግዚአብሔር አምላክና ንህዝብ ኻርስኻም ዓይኒ ምሕረትካ ትምልከት ንሰብኡትን ኣንስትን ባረትካን ደቀሙን ባርክ ብንጹሕ ሕሊና ክኾኑ ካብ ዝጋኻ ደምካን ንዝቕበል ንሕድገት ኃጢኣት ክኾኑ ዓድሎ
ካብ መንፈስ ቅዱስ ዝርከብ ሓድነት ኮኖ ንድሕነት ስጋን ነፍስን ኣብ ሰማይ ዘሎ መንግስትን ርስትን ሞገስን ብፍቓድካን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ኣለም ደጊምና ኩሉን ዝሓዝካ እግዚኣብሔር ካብ ሓጢኣቶም ከዓ በጃኒ ዝኾኖም ንልምኖ ኣሎና እቲ ካብ ቅድስቲ ድንግል ዝወሰድካዮ ስጋ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝፀረ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝመተ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንስአ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ እተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይካ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ ዝኽመጽእ እዩ ስግዱ ለእግዚአብሔር በፍርሃት ጸሎተ ንስሓ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካሃንፃ እየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ ወመንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሓስቦን ብንሰርሖን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ሃገር ኤርትራ ኣቡነ አንጦንዮስ ዘለዓለማዊ ዕረፍቲ ሃቦም ሃቦ ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ንነዊሕ መዋእልን ዘመንን ብጥዕናን ብሰላምን ክዕቀቡ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕትን ንመኳንንቲ ሃገርናን ኩለን ሃገራት ዓለምን እግዚኣብሔር ኣምላኽ ፍርሓትካን ጥበብካን ምኽርኻን ሃቦም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረገውትን ህፃውንትን
ኣብዛ ቅድስ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር بእምነት ክርስቶስ አጽናዓዮም ኦ ጎይታ ነፍስ ባሮትካ ኦባ ሚካኤል ተስፋ ሚካኤል ወለተ ማርያም አብርሃ ጽዮን አስቴር ነፍሶ ማዕርፍ ኦ ጎይታ ብቑና ሃይማኖት ጸኒዖም ንዝሞቱ አቦታትናን አሕዋትናን አሓትናን ኩሎም ኦርቶዶክሳውያን ዘክሮም ነፍሶሙን ምስ አብርሃምን ይስሐቅን ያዕቆብን አንብር ናናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ከሓትን ለወጥቲ ሃይማኖትን ምስ አረማውያንን ካብ ምጽንባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም ንርሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፍ ሕይወት ጽሓፈልና بقويتانا إيسوس كروستوس مسؤول مس منفس قدوسن مسجانا سلطان بؤن زلك كلومن كل ساعة نزل على ما على نادس كلام بستغير جزية زحلفة سجاب زودقة دم زنتبه بعين محرت كاتم تمني
Christos,
ርእሰክሙ ኦ እግዚአብሔር አምላክና አምንስሓን ዘለዉ ዝበኻ ተመልከት ከም ዕብየት ለውሃትካ ቅረበለሎም ከም ብዝምሕረትካ በደሎም ደምሰሎም ካብ ኩሉ ኩካ ሰውሮምን ሓልዎምን ዝቐደመ ኣበሳም ይቕረልካ ነፍሶም በጃኹኖም ብቅድስን ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ብዝመንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለና ሰላም ለኩልክም እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንቕበሉን ህይወትን መድሓኒትን ንስረተ ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንትቕበሉ ንህይወትን መድሓኒትን ንስረተ ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን ክሳዕ ድሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይን ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን መለኮትኻ ትስይቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋሰማ ኣብ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምንታይ ተራዓሎ እዚ ድዛረድን ናይ ባሪኻ ሓጢኣት ዘስተስሪ ይኹን ምንቲ ድሞ ተቐበለለይ ከመይ ፍቑር ወድኻ ምንቲ ከስምረካ ኩናትን ሽንከርን ተቐቢሉ እዩ ምስ ድሓንኩ እውን ሰይጣን ናብ ውሽጢ ልበይ ኣትዩ ብምንትጉ ወጊኑ እሞ ጎይታ ንሱ ጽኑዕ ከሳስ ስለ ዝኾን ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፍሊ ንዓይ ንምስዓት ካብ ዘይትጸግብ ዘይፋርሲባና ዝብላኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባሪኻ ቁስል ነፍሰይ ስጋይን ኣንቅጸለይ ጎይታ ኢየሱስ ክርስቶስ ብሓጢኣት ኣብ ዝተተለይ ዝግባአኒ ኣይኮንኩን ኣነ ወዲዕካየ ኣብ ቅድሚኻ ክፉእ ስራሕ ሰርሐ እሞ ባርያኻን በአምሳልካን ዝፈጠርካዮ ስጋይን ነፍሰይ ትእዛዝካ ብምፍራስ ተስዐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካ ምንቲ ምድሓነ ሰብ ስለ ዝኾንካ ምንቲ ክቡር መስቀልካ ማሕወይ ስለ ዝኾንካ ሞትካ ኣብ ሳልሳይ መዓልቲ ምትንሳእካ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክተንጽሓኒ ልምነካን መፀካን ኣለኹ እዚ ስጋን ደምካን ምስ ተቐበልኩ ንሞገስን ምፍረድና ይኹነኒ መሓሪ ነዳ ይቕለበለለይ ኦ ህይወት ዓለም ስሬት ሓጢኣት ድሕነተይ ዘይሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማዓኖን ብፅሑፋት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕትን ጻድቃን ክሳዕ ዘለዓለም ዓለም ኣሜን
ይወርድ መንፈስ ቅዱስ በላዕለ ህብስቱ ወወይን ሰበይ ብልካህን ጸጋ መንፈስ ቅዱስ ፈኑ ይወልጦሙ በቅጽበት አባላተ ክርስቶስ ይኩን በኃይለ ጥበቡ እጽብ ወመንክር ጭኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ዓለም አንቱም በውእቱ ጻድቅ ተፈጣሪ በኩሉሳት እንበለ ንስሐ ያየሳንሞ ሰላም ለክሙ ጻድቃነ ዛቲ ዕለት ኩልክም ዑድዋነ ስበብ በአስማት ቅዱሳነ ሰማይ ዝክሩነ በጸሎትክሙ በእንተ ማርያም እሙ ተማፀነ ለክርስቶስ በሥጋው ወደሙ እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋዕከ ወለቀደስከ አበኒክ
ولك سبحات العالم علم زلالم علم مسكانا نعخيخ اسمها يا إذا سجان دمن بزيكونني يود كهننا هبني أبكر خامن تخرين أكفارنا قبر كدما نبتي نعخاق نبل اسمر كافر هبني بابنت أبوي لسوعك مكسغا ونسوع سلذي أبويتا سبكا وانا يكدس نسخا حيال مسكونة سبوني غمو نزل عالم عالم مسكانا نعر خيرون اسمها يا ولا سبها
ስብሐት ለዓለመ ዓለም እኮት ወዝቡህ ስብሐት ለዓለመ ዓለም ወለከ ስብሐት ለዓለመ ዓለም ወኮት ወዝቡህ ቅዱስ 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 ስሉስ ዘይምርመር እዚ ስጋን ደምን ንዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ እቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ዝፅዋዓካ መንግሥትኻ እውን ዝፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ እኮት ወለከ ስብሐት ለዓለመ ዓለም እኩት ወዝቡህ እስመ ሓያል አንተ ወለከ ስብሐት ለዓለመ ዓለም እኮት ወዝቡህ እስመ ሓያል አንተ ወለከ ስብሐት ለዓለመ ዓለም እኮት ወዝቡህ እስመ ሓያል አንተ ወለከ ስብሐት ለዓለመ ዓለም እኮት እስመ ሓያል አንተ ወለከ ስብሐት ለዓለመ ዓለም እኮት ወዝቡህ ቅዱስ ቅዱስ
ቅዱስ ስሉስ ዘይምርመር ዘስጋ ደምን ብዘይኩነኔ ሕይወት ክኾነኒ ሃበኒ ኣብ ክብርኻ ምትኽረይ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ ወንስወ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም ይኩን ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም Sibor
ሰብሖ በከመ በዛበዩ ሰብሖ በቃለከል ሰብሖ በመዝሙሮ በመሰንቆ ሰብሖ በከበሮ በትፍስሕ ሰብሖ በአውታሮ በእንዝራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል በይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ አሐዱ ለዓለመ ዓለም። ነአኩቶ እግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ዘተመጦ ወንት ማሐፀን እንፀ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ ዘበሰማያት ፍትሐነ እግዚኦ ውስተ ተመጦ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም
يدلون كما نساتف مستيرك بنت وقدسة አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስም የመስገን ዘለዓለም አለ አቡነ كل ساعة نعخاق رأيا عين تايم رهابنا أزانا ون ناتكانا يبن خاقالك سمعها بنا نفسنا خبص أقا بس هير مفكر سب نزخون كاقويتا كل ساعة ناتكا عبيت كنسوع نسوه لب فترلنا أملاك وهلنا نصوها زي تسنن صقون أملاخنا نزا نفسنا سمرة ناتكا سقان ناتكا دمن تقبلنا نعنا نتحطات باردكا زي قلنا نصح لنا هابنا وقويتا أب ولد من فاس كل سنات كامن قس برخو المسكونون يما لو من كل ساعين يزياني زلفني ولا አሜን ይበልዎ ዝበላዕና ያስጉ ምስጋና ዝሰተና ያዶሙ ምስደምና ዋህሂዱ ንሕድገት ኃጢአትን መንፈሳዊ ዕቤትን በረኸትን ይግበረልና ኣብ ስጉእ እንዶሙን ምቕባል ዘይበጽሑ ኣባላት ዛ ቤተ ክርስቲያን ኩለን ኣብያተ ቤተ ክርስቲያን ዕድመን ንስሓ መዋእል ንፍስሓ ይቡ መላእ ህዝብና ንስሓን ስጉእ እንዶሙን የብክዓልና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ውሉድ ብምስኣን ዝጓሃዩ ስም ኣምላኽ ዝቕድሱ ንምርኣዮም ልቢ ዝሐጉሱ ውሉድ ይሃበልና ኣብ ውሽጢ ሃገርን ኣብ ስደትን ተወሊዶም ንዝዓብዩ ዘለዉ ህፃውንቲ ደቅና ዓይንተ ልቦንኦም ኣብሪሁ ካብ ኩሉ ክፉእ ይሰውረልና ካብ ቤቶም ዝወፁ ህፃውንትን መንእሰያትን ኣምላኽና ሕያዋይ ጓሳና ቀዲምካ ናብ ሕቑፉኻ ድሕሩ ናብ ሕቑፉ ወለዶም ብሰላም ምለሰልና ኣብ ትምህርቲ ንዘለዉ ዓወት ሃቦም ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና በደሎም ዘሓድሓልና በደልና ካብ ኩሉ ንሕና ናብ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ ይማን ወዴና ስገማና ቅዱስ ገብርኤል መልኣክ ሰላምታ ሰላም ለክለኹ ባህልና ክድንግል ኢኺ ስጋሁ ድንግል ኢኺ ኣብ እግዚኣብሔር ጎይታ ሰራዊት ሰላም ለክለኹ ንስኻና ስብርኽቲ ኢኺ ረማሕተኩ ብሩኽ ወበረዘ ጸጋ እግዚአብሔር ምሳኺ ወበዘቲ ደስ ይበልኪ ኃጢአትና ንኻድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ካም ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃም ሁሉ ዓለም መስዋዕት ይድነና መስዋዕት ይድነና ክርስቶስ ቃል አምላክ በግህ ፋሲካና በግህ ፋሲካና ጎይታ ጎይቶት ብሩ ክርስቶስ ፈጣሪ ክርስቶስ ፈጣሪ ምስጋና ይስፋሕካ ብሰማይ ብምድሪ ብሰማይ ብምድሪ እመትካ ንምስማዕ ባዕልኻ ርድኣና ባዕልኻ ርድኣና መንፈስካ ብምላእ ባርክ ጉባኤና ባርክ ጉባኤና ወሃቢ ሕይወት ስጋት ስጋት አሜን ሃሌሉያ አባ ወወልድ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ዝማሬ መላእክት የስምዐልና ነዞም ኮፍ ኢልና ዝሰማዕና ዳዓለልና ዘጠቓዕናኻ እግዚአብሔር አምላኽ ዝማሬ መላእክት የስምዐልና። ኣሕዋትና 4 መዛሙር ዘሚሮሙልና እታ ቀዳሚት መዝሙር በልዎ ለእግዚአብሔር ግሩም ግብርከ ንእግዚአብሔር ግብርኻ ግሩም እዩ፣ ግብርኻ ዓብይ እዩ፣ ግብርኻ ድንቂ እዩ፣ ግብርኻ መስተንክር እዩ፣ ግብርኻ ዘፍርሕ እዩ በልዎ መወግስዎ ከምኡ እናበልኩም ዓብይ ኢኻ እናበልኩም ንእግዚአብሔር ዘምርሉ ኢሎም ክዝምሩልና ጸኒሖም። መወከሲ ጥቕስና መዝሙር ዳዊት መበል 66 ቁጥር 3 ኣብ ግእዝ ቃል በቃላ በልዎ ለእግዚአብሔር ግሩም ግብርከ እያ ትብል ከምታ መዝሙር። ኣብ ትግርኛ ንኣምላኽ ከዓ ግብርታትካ ክንደይ ዘፍርሕ እዩ በልዎ ትብል። ካልአይቲ መዝሙርና እሳት ጽርሁ ማይ ጠፈሩ ደመና መንኮራኩሩ ለመድኃኔ ዓለም ንመድኃኔ ዓለም አዳራሹ ቤቱ እሳት እዩ፣ ጠፈሩ ከዓ ማይ እዩ፣ ደመና ከዓ መንኮራኩሩ ወይ ድማ መንኮርኮሩ እዩ ይብል። ናይዚኣ መወከሲት ጥቕስና ከዓ
مزمور داويد مبل 104 قطر 3 خمزيبل نرشانكا أب سمايات أمايات هانزكايو ندبناس سرقلاها جبركا أب أخناف نفاس كينكا كدكا يبل تاسال سيت مزمور أو نتكلم هيمانوت بحاموس عرفت لدته مينيرو نقدت مالتي ناي حاز ناي كالو بلوح بزح بوتاتات نيرترا بأنت ولودك تكل هيمانوت تصلي اسمه كله لبيتو يهلي أو تكل هيمانوت كله بزعبا بيتو بزعبا ولودي لحسب مون السخادمة ما أنت ولودك تصلي ما أنتانا تصلي نابلغ زمورنا تصنيحهم موكسي تقصنا خا ملكتي ايكم معرف حموشته قطر 10 فدشه خمزيبل امبارسي ما انت تفوسوا نحد حدكم حاتياتكم تامنوا ما انت نحد حدكم وين تصليوا ጸሎት ጻድቅ بجبرا بزح تسلطيا ኤልያስ ከማና ዝድኻሙ ሰብይ ዝነበረ ዝናብ ከይዘንም ከኣ ጸሎት ጸለየሞ 3 ዓመትን 6 ወርሕን ኣብ ምድሪ ኣይዘነበን ከም በሓድሽ ድማ ጸሎት ጸለየ ሰማይ ከኣዝና መሃበ ምድሩን ፍሬኣ ኣብቆለት ይብል እታ ራብዒት ከዓ ኖላዊ ትጉህ ዘይትነውም ማይበረነ ባርክ ለነ ዮም ዘይትድቅስ ጎይታ ትጉህ ሓላዊና ንማሕበርና ሎሚ ባርከልና ቅድሚ ልደት ደለዋ 3 ሰናብታት ስብከት ብርሃን ኖላዊ ባህላ እዛ ሎሚ ደለናያ ሰንበት ኖላዊ ወይ ድማ ጓሳ ሕያዋይ ጓሳ ተባሂላ ትስመዕ بقوميم نزام مزمور زميرهم لنا موكسي تقسنا مزمور داويد 111 قطر 2 رديتيسي خابت سماين مدن زغبر اغزيابير يزمصني نسون اغرخا اي سناخلن حلاويخا اي تاخسن انه اتن اسرائيل زحلو اي تاخسن اي دقسنيو تبل دقيمه نحواتنا زمار ملاخت يسمع لنا صنيلكم سلسمعكمنا اغزيابير املاح ابتغبرو ጸሎት صنيل يسمعكم كابز بمغزال تمرتي بوبونا هو هابناي نا بوبونا خالفكم بسم آب وولد ومنفس قدوس أحدو أملاك أمين كبرات أبوتاتي كهنات عين تجزي أبيهر كبرات فقرات دفنا دي أبوانات مؤمنان أبوتات أديتات من أسيات هساونت كمي حديثكم سنت العلي بزي أبيهر أملاكنا بأنا بدخمات باروتو لو من كل ساعة نزل ألم زخبرن تمسجنن يقول شغني اللي حراي لومي زي قال وانجيل زتنبلنا نولاويو نولاو قال نقالو غواسايو امبا كمز مساله يلن بروح معلتي سبنتا يدليو بجكا غواسا اجسي تي تابيتا كريستيانسي صباغنا اورثودوكساويت بيتا كريستيانسي تنجر زي كونسي تنبرلو مخاناي صباغنا اورثودوكساويان كا نكرسنا ينغرولو زي كونوس ينبرو بهوت ينبرو مالتي اجي بيتا كريستياننا صليو تبل نسخا كل غزي ناي صلوتي حق زربا كاب عدنات حسكا تجبار تحرستاي تي جردين زلو تعطو قصر زخونه سبعي غزي يبلو نبيتا كريستيان تا بيتا كريستيان كن كل غزي خفتيا صلوت الله تجباراويتيا اب كل زمانات ولا بزمن كورونا عند حريهم كوفيد 19 كل سب ولا بغزو خوف انت بلا بيتا كريستيان كن ها تصلني راس لينا حقدو تصلني را تصلي بيتا كريستيان كاب صلوت اب كيرا يتفلطن حجد ما لومي እግዚአብሔር እሱ ባዕሉ
እቲ ሕያዋይ ጓሳ ምዃኑ ዘግሃደሉ እዩ ኣብ ወንጌል ዮሐንስ ወንጌል ትጓሳ ተባሂላ ትፍለጥ ኣነ እቲ ሕያዋይ ጓሳ ኢሉ እግዚአብሔር ኣነ እቲ ሕያዋይ ጓሳ ኢሉ እዚኣ ቤተ ክርስቲያንና ካብቲ ጽቡቕ ትውፊታ ቅዱስ ፓትርያርክ ክሽዮም ከለዉ ቅዱስ ጳጳስ ክሽዮም ከለዉ ንሓደ ሃገረ ስብከት ኣበምኔት ንሓደ ገዳም ኣበምኔት ናይ መነንትቦ ናይቶም መነንቲ ሳቦ ክሽየም ከሎ ናብቲ ወንበር ናይቲ ቀደም ጻድቕ ኣብ ገዳም እንዳ አቡነ አብራንዮስ በቲ ገዳም ክጅምር ኣብቲ እንዳቦና ዲ ዝሽየም ዘሎ ኣብ ደብረ ቢዘን ድዩ ኣብ ሃም ድዩ ኣብ ደብረ ወርቅ ኣብ ደብረ ሲና ድዩ ኣብቲ ቀዳማይ ገዳም ኣብ ምድሪ ሓበሻ ካብ ኢትዮጵያን ኤርትራን እቲ ዝቀደመ ቀዳማይ ገዳም ደብረ ሲና እዩ ብዘይ ጉጉይ ማለት ገለ ሰባት ኣብ ስጋ ኣትዮም ንሕና ንቅድም ዘይኮነ ኣነ እውን ኤርትራውያን ስለ ዝኾንኩም ኣይኮንኩም ከምኡ ዝብለኩም ዘሎ ግን ተሓቂ ከምኡ ስለ ዝኾነ ተቀዳማይ ገዳም ሕጂ ኣብቲ ገዳማት ክሽየሙ ከለዉ እቶም ኣቦታት መንፈስ ናይቲ ሰማያዊ ጓሳ ክሓድሮም ብኡ ድማ ንህዝቢ ኣምላኽ ክጓስይዎ ምእንቲ እዛ ምዕራፍ እዚኣ ትንበብ ማለት እዩ እዛ ምዕራፍ እዚኣ ትንበብ ሕጂ ቅድሚ ናብኣ ምእታውናሲ ገለ ሓሳብ ክንወስድ ደልየ ኣለኹ ኣምላኽሲ ክጓሲ ርኢኹሞ ትፈልጡ ንሓደ ከምዚ ኸማይ ዕባይ ሃገረሰብ ዳኣንታ ሃገረሰብ ኣንታ ጓሳ እንታይ ትፈልጥ ስኻ ፊደል ዘይቆፀርካ ትብሎ እምበር ንኣምላኽ ዝኣክል እዝጊ ርኢኹምሲ ጓሳ ይበሃል ኣምላኽ ጓሳ እዩ ጽንሕ ኢልኩም ከዓ ወዲ ከተማ ገዲፍኩምሲ ወዲ ሃገረሰብ ክትገብርዎ እዛ ዘረባ እዚኣ ጥዕና ኣለዋ ዲስ ከንመርምራ ሕራይ ጓሳ እንድሕር ኮይኑ ኸ በትሪ ኣለዎ በትሪ ርኢኹም ዶ ትፈልጡ ርኢኹም ኣይረኣኹማን ርኢና ያ ጽቡቕ እሳ እስኹም ቀንዲ ልዕልማን ነምህዝቢ እስኹም ኢኹም ትፈልጡዋ ነታ በትሪ እቲኣ ቆይምኩም ላይ ኢኹም እግዚኣብሔር ይመስገን ዋጋ ከፊልኩም ላይ ኢኹም እስኹምን ከማኹም ዝመሰሉ ናብዚ ተን ሓሙሽተ ኣብያተ ቤተ ክርስቲያን ሕጂ እግዚአብሔር ቅዱስ እዩ ሓቀይ ኣብ ቤተ ክርስቲያን ቅዱስ ኢልና ንጽውዖ መን እዩ እወ እግዚአብሔር ካልእ እምበር ካልእ ካብ ማዕርጋሲ በዓል ቦቆሽ ድዮም ወይ ከምዚ ኸማይ ፈላሲ ድዩ መን ኢና ቅዱስ ኢልና ንጽውዖ ወይ ከም ብፁዕ አቡነ መቃርዮስ ድዩ መን እዩ راي قدوس باتريارك شمكي رخب نقرني إخدحر هياب لك هيوت you have a special gift from me but I am newcomer to America so you have to wait أب كندا خم ندابلكو أب شد الشور حي حنتن تايلاتن سمعبا توم فلست خم لكم دي قاشة ندابلكم سبكة تالولو وي هابو وي قدفو ويلاتني أجي تتصبي زاقو عليه بعل بوي مرجيتا بعل بوي ملأك سلام بعل بوغش توسفهم بعل بوغش يوحنس كا مستي بحر زخونة فلتوتهم كا فلي تقرنيا لهم أملاخ هاي قلتف أي دونغي أمزولو سلازي تعقيف تقلتفك تخل كدونغي تخل حراي سلازي سي اتي قدوس نبلوم باتريارك تراي نبا باسات بصو آنينا نبلوم سلام انتاي قدوس باتريارك يؤتي وكيل እግዚአብሔር ርዕስ ናይታ ቤተ ክርስቲያን እዝከረኒ ኣብ ካርቱምሲ ብፁዕ አቡነ ዳንኤል ናይ ግብፅሲ መቸስ ዘይስሩሖም ዝሰርሑ እስኹም ኳ ብኩሉ እንዲኹም ተዓዲልኩም ካህናቶም ዝበለጹ ሰበኻ ጉባኤቶም ዝበለጹ ኩሉ ህዝቢ ዝበለጸ ኩሉ በብሉጽ እዩ ዘሎ እንተኾነ ግን ቁሩብ ሓደ ክልተ ካብቶም ሰበኻ ጉባኤ ፍርሃት እግዚአብሔር ጉድል ዝበሎም ነይሮም ኣብቲ ባሕርሲ توم باباس كأتو خلوس كندي ناي باباس مأتو زدول واس ناي ريسا مأتو ني حزن دويلو ما تدول هجي بصو أبونا دانيال في مين اللي توفى لهم أبتا ماكينا خوينا من دا يعرفوا لهم إذن عخم يزدول زل لهم نعم نتا أوتيسا ملسا لهم نعم من برب بسنا
تماليسهم أتون حجي دحار صومن قرمؤمن قدس النومن كخالي نجار يمنيرهم أو ندانيال ناي جبس بيتا كريستيان ناي سودان قلبوتي يمنيرهم حجي دحار توم كومز غوبرو توم داشمو توم قششتي قال خيدوم يقرا تقعتو حجي حدا خابم تايلو ابونا السخمكو ابزها غرزي ترؤ يجزي أبي هرناتنا يخم يلوم دويلكا بل يقرأ لكم الله ودينا لنا يلهم أجي بوزي حملوا من وام نيرهم ده حرقن حدا خم أمس بلتا قال دسيلاتهم حجي نحنا ون كم حبرة سب كم هزبي سنة سرعات لنا أبو خاخت كحاو بخاخ ترخل خدا سبلك خاب حاو بخا خاب بخا بحقو خا خلصي تعبيته فلوتي تعبيته زربا يدليوني مجلس يدليوني أبمنت كالك عقوم لنا أملاخ يقاسي سلازي قدوس باتريارك بحقي كم زني أبونا أنطونيوس مستشمو اتا بتري حزبنا مستي هاجر نمكل خال هاجر كاب جزاءتنا موسى أبزوس أنحو مخته نزي ناي حق بيتا كريستيان بصبوتا ما هيروا سلازي أنا حيمبر اتا بتري كابيد سبع يكون زقبلا بوزو باباس كابيد باتريارك يوم زقبلوا نوتون باتريارك جن اتحقا وسينودوس تزي فرسه تطوعي سينودوس امسيو نتا بتري ابزي منبره تابوتي زقمطا كابو تزعابي ليك باباس مسيو امبار كوستو يبلو عاويلو كاب غواسوت قويتانان مدحنان إيسوس كروسوس بترقص النتكا تقبل يزبله شعوت باتريارك كابتا منبرة تابوت يوم زل علوا مالتي سبي حقوس يعل اللي كاونتي زمرو نتحجر برختي خنا مالتي حجي سلازي تقدس باتريارك تدويلكم لزلهم علاماسي مزلومي زلور استي نخزا خخروكم إلى إمبراي سحتوانيهم كاب مقدس يزول علو كاب مقدس يزقبلا كاب منفس قدوس يزقبلا كاب إسباي قبلاني كاب سب تتقبلوا مو سبورت كبلخل كفل حفبل كبلخل سلازي تعلما واقات خفيلو سلازي يوم أبونا أنطونيوس أب ما أخل عدم ما أخل تولد عدم أب تازو تولدولا تولد عدم رئيس ختماني هاجرم أبقى قدوس علامازي حياواي قواسا خوينهم بجا أباقيعهم حليفهم سلازي انتاي زبل زوانجيل باتي طعم دمسي كبور عبونا ملأك سلام كنبابلنا خلو انتاي ميلومنا اتن عبدن بأباقيع عفدق زي أتو بأفدق زي أتو بخالق وغن زحكر نصو سراغن قحيلان كم زخواني بحق بلوكم الله حجي مززولو خوناتات نباكيرو سايت سمعو نبقش خصو يسمعو نزا ونجيل سمعو مزا حجي زلا خوناتات انتاي تبلا لا زا ونجيل اتي بافدق زاتو غنا نسو غواس اتي بافدق زاتو نسو غواسا اباغيعي اتي بخالق وغن زحكر نسو سراقن غحيلان كم زخونه بحق بلكم الله سلازي بتقنعت أرثوذكساويت مجد زي ما تصعبو تعنا بقولون مالتي زوانجيل كوا أخبيدوا له سلازي نعوتي حلاو أفدق يخفتلو ريخمم أبزسي كابتون بولوسات ناي بولوسات أبوتات صنيحهم خم سبدي سعد لنياتاتهم حلوتنا إذا أمنا سلازخوانو زوم كلتا كهانات أبو غشي وهانس أبز غربا يوم تقبيهم سلازخوانو تعوري انتاي جيروم أفدقاي كفوتون مخنيات قناعات حلوت سلازخوانو ندقوهم السخوم يخم صبغن حماق تفليلهم حكي نعهم كا ولدهم زوم كلتا خبرات كهانات كا أيني تطعي مع زخفوتون زي كفوتون من كأنه جيرومكم سخم كأي حماكم كم تسخم زي حماكم ما دمس زوم كلتا كهنا سمعكم زقومكم
بدقكم كبروا دقكم قالكم زسمع يكبرهم እግዚአብሔር هو ሕጂ ስለዚህ ኣብዚ ብዙሕ ነገር ይዘሎ ሕያዋይ ጓሳ ኣነ እቲ ሕያዋይ ጓሳ ህይወቱ በጃ ኣባጊዑ ኣሕሊፍ ይህብ ስለዚ አቡነ አንጦንዮስ ንህይወቶ መሕሊፎም እዮም ሂቦማ በጃ ኣባጊዖም በጃ ዝተኣስሩ ካህናት ዝተኣስሩ ዲያቆናት ድሕሪኦም ክንደይ ተኣሲሩ ክንደይ ተገፊዑ እንታዮም ኢሎም በሃል ሓደ ካብዞም ክቡራት ጀነራላት ናይ ሃገርናሲ ምስቲ ቃልሲ ዝነበሮ ገለገለት እንግሊሽ ሓዞን እጂ ድሓር ኩሉ መንእሰይ ኩሉ ካብቶም ምሁራት ሚኒስተራት ግን ኣብ መንጎስ እንግሊሽ ከውፁ ይሪኦም ኣብቲ ኢንተርቪው እጂ ሓደ መዓልቲ ከመይ ነይሩ እስከቱ ጉዳይ ገለገለጾም ስለስ እቲ ከምዚ ዲ ወሶም ስማዘሮም ትቕፀሮም ኢሉ ስለዚ ሕጂ ዓዲኦም ትቕፀሮም እዞም ኣብ ማእሰር ተኣትዮም ዘለዉ ፈለስቲ ከምዚ ኸማይ ኣነ እውን ኣምላኽ ይውፅእኒ እምበር ኣነ እኮ ዓዊለ እዛረብ ነይረ ዋላ በስመራ ከለኹ ስደት ምስከድኩ ይኮንኩን ዓዊለ ተዛሪብ ኣብ በስመራ ዓዊለ እዛረብ ነይረ ግን ኣምላኽ ዘይፈቐዶ ይከውኒ ከምቶም ዝፅመሙ ከምዘይ ፅመም ፈሊጥኒ ነቲ እስርስ ከምዘይ በቕዖ ነቲ እስርስ ከምዘይ በቕዖ ፈሊጡ ይስኢሉ ናብ ዝቢልኒ ሕጂ እቲ ዝገርመኩም አቡነ አንጦንዮስ ገድሎም ፈፂሞም ንሰማይ ከኣቱ ሳነ ንካናዳ ኣትየ ረይዎም ትፍልልይ ጀጋኑ ንሰማይ ኣቱ ከምዚ ከማይ ድኹም ንምዕራብ ሃገር ኣቱ ሕጂ ፍልልይ ናይ ግድን ትዝፃዓረ እዩ ዝረክብ ዝተጋደለ እዩ ዝዕወት ስለዚ ኣብዚ እግዚአብሔር እንታይ ዝብል ዘሎ ኣቦና ግን በጃ ኣባጊዖም እቲ ጓሳሲ ቅድሚተን ኣባጊዑ ይኸይድ ኢሎም ኣቦና እኮ እዮም ቅድሜና ኸይዶም እምበር ንሕና ዳ ኣለና እንዶ ኣይውሽ እቶም ኣብ ማእሰርቲ ዘለውሲ ናይ ኣቦና ደቀይ ከም ዝበሉን ድሕሪኦም ከም ተኣሰሩን ሰሚዖም ክኾኑ ተስፋ ገብር ምክንያቱ ሲ ኣቦኻስ ይቕንዘወልካ ኣሎ ኣቦኻስ ደው ይልልካ ኣሎ ኣቦኻስ ተበቃቂምልካ ኣሎ ክብሉካ ከለዉ እቲ እስር ቤት ዳርጋ ዘይተኣሰርካይ ኣቦኻ ጠሊምካ ኣሎ ክበሃል ከሎ ግን ዋላ ሽሕ ግዜ ኣብ ኣሜሪካ ሃፍታም ሰብኩን ምሁር ሰብኩን ኣቦኻ እንደሞ ድሕር ሕጂ ኣይትደውለለይ ኣይበልካ ምድሪ ብቐትራ ትፅልምት ዝጎደለልካ ዘይብልካ ከሎ ምክንያቱ ኣቦኻ ዓፂካ ናቱ ኣቦኻ እንድሕር ዳ እቲ ማዕፆ ዓፂዎ ኩሉ ነገርካ ተዓፂሎ ማለት እዩ ዋላ እቲ መበቆል ዓድኻ መን ምዃንካ እንታይ ኩሉ ነገር ተዓፂሎ ማለት እዩ ስለዚ እዞም ኣቦዚኦም ኣምላኽ ብኦም ገይሩ ከም ዝጓሰየናን ሕያዋይ ጓሳ ምዃኑን ስለዚ እታ ኣብ ኢድ ጳጳሳት ዘላ በትሪ እዚኣ ናይ እግዚኣብሔር በትሪ እያ እዚኣ እታ ኣምላኽ ንህዝቡ ዝጓስየላ በትሪ እያ ንኣብነት ብፁዕ ኣቡነ ሽኖዳ ክሽዮሙ ከለዉ ሲ መንእሰይ እዮም ማሲ ድሓን እዮም ነይሮም እቲ ዕድሚኦም ሲ ዓብይ ነበሩን ኣቡነ መቃርዮስ ኣቦና እውን ክሳብ ሎሚ ሪኢኹሞም እግዚኣብሔር መስገን ኣብ ዝቐረባ ዓመታት እዮም እምበር ምርኩስ ኣይሓዙን እቲ ምርኩስቲ ንመደገፊ ይኮነን ተዋሂቡ እንታይ ዳ ንጉስነት ህዝቢ ንምጉሳይ ስለዚ እግዚኣብሔር ይጓሱ ዶ ይጓሲ ጽቡቕ ሕራይ እምበር እግዚኣብሔር ይጓሲ ካብ ተሰማማዕና ናብተን ገለ ነጥብታት ክንከይድ ንኣብነት ኣባና እቲ ምስ ፀናሕናዮ መግዛእቲ ቶም ገዛእቲ ከዓ ብብዙሕ ነገር ስለ ዝኸልኡና ምንባር ጥራይ ኣይኮንና እንተኸሊእና ብዙሓት ምሁራት ከይህልውና ብሃይማኖት መራሕቲ ብዙሕ እቲ መግዛእቱስ ንኩሉ እዩ ዝገዝእ ነይሩ ሕጂ ሓድሽ ስለ ዝነበረ ንዓና ብዙሕ ኣየስተባሃልናሉን ክንከውን እምበር ኣነ ሕጂ ብሲኖዶስ ኤርትራ ን3 ዓመት ሰሪሐ ነይረ ኣገልጊለ ነይረ እንታይ ይገርመኒ ነይሩ ሲ ብሕፅር ዝበለ ፓትርያርክ ካብ ዘለዎ ጳጳስ በትሩ ሒዙ ከኣቱ ኣይፍቀደሉን እዩ ኩሎም ኣብ ማኪኖኦም ክገድፍዎ ኣለዎም ምክንያቱ ኣብቲ ቅድሚ ጓሳ ዝኸውን የለን ሓሳብ በሪሃትልና ኣብቲ ቅድሚ ጓሳ ዝኸውን የለን ኣባና ግን ብተለምዶ ዋላ 10 ጳጳሳት ናይ ሓበሻ ኩሎም በትሮም ሒዞም ክትሪእዎም ትኽእሉ ኢኹም መስቶም ጳጳስ እዚ ግን ጌጋይ ንምንታይ ምክንያቱ ንመንፈስ ቅዱስ ኢና ንእዘዝ ዘለና ባህሊ ይኮነን እዚ ልምዲ ይኮነን ናይ ሕብረተሰብ እዚ ትውፊት ናይ መንፈስ ቅዱስ እዩ ኣብ ቋንቋ እንግሊሽ ካፒታል ቲቶ ኮይና ሆሊ ትራዲሽን ማለት እዩ
holy tradition ቅዱስ ትውፊት እዚ ዘለዓለማዊ ነገር እዩ ግዝያዊ ይኮነን ግዝያውን ተዝኸውን እሞ ካብዞም ካህናትኩም ዝልብምን ዝመሃርን አለይለ አምንን ንግዝያዊ ነገር ኩብሉ ነብሶምን ንዓኹም ክቡራት ደቆምን ኣብ ውርደትን ኣብ መከራን ኣብ ምንጻልን ኣብ ጸርፍን ኣብ ሕሜታን ኣይመእተውኹምን ክንደይ ውርደት ከም ዝሰዓበኩም ትፈልጥዎ ኢኹም ክንደይ ደቅና ካብ መርዓት ሓሪሞም እዮም ክንደይ ምሁራት ዲያቆናት ደቅና መውሱቦ ተኸልኪሎም እዮም ክልተ ሰለስተ ግዜ ደቂ አቡነ አንጦኒዮስ ስለ ዝኾኑ ጥራይ ደቂ ትሕያዋይ ጓሳ ስለ ዝኾኑ እዚ ኩሉ እኮ ዋጋ ክፊል እዩ ሓደ ካብ ሓደ ዝበልፀሉ ምኽንያት የለን ኩልኩም ብማዕረ ዋጋ ከፊልኩም ሊኹም ስለዚ ኣብዚኣ ሕጂ ብዛዕባ እቲ ናይ ጓሳን ኣምላኽ ከም ዝጓስን ዲና ወሲድና ሕጂ ግን ጥራይ ኣብኡ ጥራይ ካይነተኩር ከዓ ኣብቲ ቀንዲ ቁም ነገር ንዓና ዝምልከት ከዓ ክንከይድ ሕራይ ትሕያዋይ ጓሳ ኢየሱስ ክርስቶስ ሰለስተ ነገራት ክብለና ኢሎሚ ሓደ ተቀዳመይቲ ድምፀይ ስማዕ ካልአይቲ ክፍውሰካ ቅረብ ሳልሰይቲ ዝቀረብኩልካ ብላዕ ብዛዕባ ጓሳ ክገልጸልኩም ተፈቲነ ኣይጽብቑን ብፍላይ ድሕረ ባይታ ይተልኩም እዚ ዓዲ ዓረብ ዝዓበየ ማእኸል ከተማ ዝዓበየስ ንዓና ደቂ ሓረስቶስ ብዛዕባ ጓሳ ክነግረና ክትብሉ ኢኹም ረዩ ጓሳ በትር ኣላቶ ዘማሪ ዳዊት ኣብ መዝሙር 23 እግዚአብሔር ሓግዙኒ ጓሳየ እሞ ዝጎድለኒ ናብ ልሙዕ ሻኻ ናብ ዝዓርፈሉ ማይ ንሱ ንነፍሰይ ሕጂ ረእይዎ ስለዚ ምስ ኣምላኽ ምዝ ጓሳ ዝንድሕር ከይድካ ንዑ እንድሕር ሰሚዕኻ ዝስተሎ ዝብላዓሎ ናይ ዕረፍቲ ግዜ ኣሎ ኣብኡ ከይንዕርፍ ኮይና ኣብ ዓለም ሃውቲትና ማለት ኣብኡ ከይንዕርፍ ንኸይንዕርፍ ኮይ ዓለም ኮሚልያት ነገረና ኣብኡ ተኸይድካ ጹም ጸሉ ክብሉ ኸያን በዓለ ብቆሺ ገለ ወሪድዎም ካብ ግእዝ እንታይ ይሓልፉ ወሪድዎም ዝዓለም እዚ ኣይፈልጥዋን they don't know what is science what is life ንዓባ በጃኻ ከም ቆልዑ ዞም ዓዲ ትኹን ዋ ዞም ቆልዑ ኮብ ገዛኹም ተቐመጡ ትበልከም ደቀ ክወፅእ የብሉ ኣንታ ወደይ እዚ ገፊሕ ገዛሲ እንታይ ገደሰክ ወላ ገንዘብካሲ ንዓኻ ሴቭ ዘይትገብሮ ተበልካዮ ኖ ኖ ኖ ኖ እምባ ሕጂ ኣነ ምስ ረኣኽዎ እዚ ህይወትሲ ንሶም ንሕና ኢና ንሶም ንዓና ንሕና ንኣምላኽ ሓደ እዩ ትስራሕና ንዓኹም ኣውፅየ ማለት እዩ ከይትኹሪና ከዓ ነቶም ዘይመፅኡ እየ ዝብል ዘሎ ሕጂ ስለዚሲ ድምፁ ስማዕ እቲ ሕያዋይ ሕጂ ጓሳ ሪኢኹም ኢኹም ፊፅ ተቢሉ ድዩ ዝኾነ ነገር ተገይሩ ድዩ ከመይ ለንቶን መጓሰ ይስዕቦ ብጣዕሚ ኩልኩም ትፈልጥዎ ማለት እዩ ስለዚ ኣምላኽ ድምፁ ክንሰምዕ ይደልየና እዩ ትዝብሎሲ ክንሰምዖ እዚኣ እንታይ ማለት እያ ንመጽሓፍ ቅዱስ ግዜ ክህልወና ኣሎ መጽሓፍ ቅዱስ ከነንብብ ክንክእል ኣለና 2025 ዘይጀመርና ክንጅምር ኣለና ቶም ዝጀመርና ክንውስኽ ኣለና ትናይ ንባብና ገባብ ከነዕብዮ ኣለና ኣብኡ እዩ ድምፁ ዘሎ ሓደ ግዜሲ ሓደ ካብዞም ክቡራት ናጽነት ንምምጻእ ዝተጋደሉን ዝተቃለሱን ክቡራት መራሕትና ኣብ ሃገር ኤርትራ ኣብ እንዳ ሓዘን ክሰብኽ ሰሚዕንሲ ዕድመ ወዲ ሰብ 7 በዝሒ 80 ካብኡ ዝተረፈ ሕማምን መከራን ክብል ሰሚዕኒ ድሓርካ ኣጋጣሚ እንዳሞ እዩ ነይሩ ትገዛ ኣነ ብኩሉ ሓደ እንዳሞ ኢዶ እንዳገለ የብለይን ፈላሴ ኣብ ስደት ዝዓበኹ ኢኻ የብለይን ዝጉዳይ እዚ كم عينت أبس إنستول أي تجبرنا أبزناتي مايند يلن أبس دتي يبلين زمدنا يقول ملا يلن حجي دحار أبويات صنف أب 7 3 عارفهم 3 عمت مقصش رخيبهم تنعباي حابتهم أب 7 شدشان عارفان شدش عمت مقصش رخيبان نعم لك كنا مسجونو تزي كوينا تبخينا سلامن تاي مقصش يبكى يومنا خنبلو إله شو عمت أنت إلنا سمع عسكر صاص تتمر تخاط بقنيرو جن عدما ود سب 7 الكاتوسنس ماني خاص خان تواعي خيلن وأنا دا صبوا
ብዛዕባ ነፍሰይ ከላለየካ ተኾይና ኣገልጋሊ እግዚኣብሔር እየ እቲ ዘረባ ከዓ ናተይ ዘረባ ኣይኮነን ናይ መን ዳኢልን እኔ ኣምላኽ ስማዕታ ኣነ ዝሓለውሎ ኣይፈቱን እየ ስኻስ ኣምላኽ ኣበይ ረኺብካ ኢልኒ ዋ ተዛሪብኒ ኣበይ ኣይትረኽብ ዋ እታ ወዲ ኣምላኽ ኣይርአን ኢልኒ ዋ ብቓሉ ተዛሪብኒ ብቓሉ እንታይ ገይሩ ተዛሪብኒ ሓንቲ ቴክስት ሜሰጅ እኮ ንሰብ ተሐጉሶ ንሰብ ተሕዝኖ ሓንቲ ሓረግ ሙሉእ ሰንተንስ ዘይበፅሐት ሞት ዕረፍትን ሓደ ሰብ ተሕዝነካ ንኽስቶ ኣትዩሎ ሰሊጥዎ ከዓ ተሐጉሰካ ሕጂ ስለዚ እቲ መጽሓፍ ቅዱስ ቃሉ እዩ بمتن مصحف قدوس زنببنا يخاني بمتن فتنا انت تلعلي خاب سغانا ديو خاب حواتنا خاب بيتسبنا علامانا خنصريو يمان صقام ايكن بلنينا نتي حياواي غوسا اخي سمعنا يكن ترفنينا نتي حياواي غوسا انتي كي سمعنا يو ايكن ترفنينا اتا خاليتي كفوسكا نابو قرب كفوسكاس ناباي قرب يبلكالو حجي كابزا مقدس ابوش ولدتن ساي قرب بتاوش تسلو زلو دحريهم كا انا قرب مالتي دحري زما بقدمي كوم اندابل حجي قرب كبحال كله نوتوم زي موصو زلو خمصو مالتي دارغا خمطرشا فيرجينيا نابز خزوريوم مالتي بتسمع هو ازو مابز زلنا زي تنسحنان زلنا خا بيت كريستيان سنبت زينو بكر جن هيوت نسحة زي جمرنا خا كنقرب يدلنا تدياقون كون نقرب لمدحاني تهيوت تبلنا يبزي وجلناي نبت مدحاني هو زخنا نقرب ناي هيوت مدحانيا اتحيا واي غاساتراي سلازي ابتا مزمور عسران سلسنتا يزبل بترخان مركز كان يتص نانعني حراين تاي مالتي زي باتري ريهم اللهم باتري انت يسرحوا ها تاي دارسي خنا انا ديتاتنا امريكا اتي خنبر ديتات كو قعينا بعدنا ها حليف الكندو اتاز سدت مخاس شغري ها مع صقمي ها حجي باترسي خمزيا مليتيا طف مملسيتيا مغسصيتيا حراي مركز كنتاي مدق ازيا صبق ملسكنا هو مدقفي حراي سلازي اغزيابير انتايو كمولادو يغسصكا سطح حلكا خيتودقكا مركز كوينو تمليس يدغفك بتر كل غزي بتريو مركز كل غزي مركزيو اغزيابير جن بترن مركزني اغزيابير تمسغن يكون ازي تحياواي غواسانا حزني مص غون خامصنن عيله خلكا مالتي حدا غزي من اسي كموت كله خمزن دكتور شمند زغاطمم ودم كل دنقيص ولا نحنا سنبيدنا نمسمعو طراي زسنبد مالتي ود عسرا ابو مسكدكا جن اي كمتي حكيدو سخا ጨኒቅካ خاطخيد حكي كمي انكو بولو كمي انكو خونو ما سدو كخبلو ديم يختبل جن እግዚአብሔር የጻናኒ ማለት ስለዚህ አባኹም አብ ክቡራት ዘመድ አባኹም አብ ክቡራት ዓሌት ደቅ እግዚአብሔር ሓዲሩ ነተ ሓዘንተኛ እግዚአብሔር ጽንዓት ሃብካ መስበሎ በቃ እቲ መልእኽቲ ይበጽሕ እቲ መንፈስ ቅዱስ ከአቦም ያይ ማለት ሕጂ ስለዚህ ክፍውሰካ ቀረብ ናብነት ካህናት አለው እዛ ቤተ ክርስቲያን ዚያ عباي هوسبيتاليا أبا كم تزبلنايو اتوم رئيسي قدوس باترياركيوم بروفيسورات اللو بوصام باباساتيوم حكايم اللو كبرات ابوتاتنا كهناتيوم اتوم نرس خازيوم دياقونات دقنا حجي سلازي اب هوسبيتال ستمص علخا يزولو تزربا ግን ነተሐኪም ረኺብ ካንተ ዘይዛራረብ ካዮ ቃንዛይስ ዝዩ እዚ ስምዓኒ ከምዚ ይብለኒ እንተ ዘይበልካዮ ሲ ኣብቲ ሆስፒታል አቲኻ ኣብቲ ኻንሾሎ ዑደት ጌርካ መምላስካሲ ንሕማም ካንታ ይፍውሶ እዩ ስለዚ እግዚአብሔር ቅረብ ከምዚ ኸማይ ከዓ ክንቀርብ ጽዋዓት ኢና ምኽንያቱ ብዙሕ ኣሎ
زيت سرح وي زيت فتسم نجر أبت منفساوي هوتي مالتي توم نقرب سباتون ودينا بكعنا مالت هيكونن جنا أبانا كتسجن زلوا خفوس زلوا ونجرالو سلازنا بأبن السحنا مسينا قريبنا خنزار حدا جزيس ذكرني أبسبك سمعن كبرت ولاديتين كم زخماخن دحر أنت باكيروس كمسي لا مسياس دحر خنسحي ليلان وبحراي أنا كا وريدن انتاي بحاليت كوينه زبليه باللين كاب جزاي سي وريدن نابز وص باللين كم زن بزح زرانستي كون دحزن دنقل بزح خمي بس حلو وصي زبل جنسي اتا صرفس حاتيات يا سميع بقداماي سي مخانو كا ديخا انا مسمن نسب كويس صرفكن يلنا نسب اي صرفكن جن تتصارفكم مستوم قلعو جن نمعلت تجدد حموش شدش غزي خيتصارفكم يكون الليني يلنا حجي حتنا إليا هو مسبع يتصارفكن مسدق خنترا إليا هو زرا منتاي قديفكن عباي فاوريكان دي خنتخيلكن اتا قوالكن صباحنا حماتا بحين بلتلاتا قالو خوني خمز ختبلا تودو النسبة يتو ختصرفاي دوكو خا ورس توارارس كورسيو سلازس نشتي تكالسي تخيلكن يخنقدي يفلكن اجي سلازي انتايو كل حناس خنصقن يدلينا كل حناس غودولو لنا نابو خنقرب علنا قلعه مصوبو اندحرالي موليو ايكون اندي قلعه اندحر مصوبو لي موليو تاي غودلو انتاي فلطوتو انتاي تمهرتو انتاي درجو محبراو نابرا ولا حنتي ግን ሙሉይ ስለምንታይ መሰቡ ስለዘሎ ኣብ ሕቅፉ ቡኡና ዲን ስለዘሎ ስለዚ ክቡራተይ ፍቁራተይ ክሳብ ኣብ ትሕያዋይ ጓሳ ኣብ ቤቱ مرعاتو بيت كريستيان زحلنا ملؤاتنا زغدلنا يكهلني حراي تاساسيتنا يمطرشان بلع سمع تفوس بلع እግዚአብሔር ሲ እንታዩ ንገዛ ነብሱ እንታይ አጀኹም فوسي حراي نجزع نفسه خا مقبي حكا يبلع عندي قد يبلع سجاي زبلع دميز ستي نايزل عالم هو تعلاتو قال أملاح طعم عندي نزل عالم كنت نبرو تزب لنا كا ولا زوم مرحتني عالم نخيموت يلوم متقبلوا حكا درجاب عالم ستحفتا من مهورن اندي بزحنا أملاخ زي ردو جن قدابو ندسو مبلعو مغنياتو سقاي زبلع دمي ستي نايزل عالم اوا اللاتو تاهيوت ياختلونا تاهيوت ياختلن بر نحنا يكوننا نكنهلو تحسب بريهات لكم صبو سلازي سقاي مبلع حقي دميكا مستحقي أملاخ اندحر حقي له سلامنتي عالم حسود كتب لنا خلانا أمنا لنا قواساء فاز إلا ددحرو إزاي كدت بقيع قواساء عب زوسدا زي عب زغرق بلا ماي زي ستيت بقيع انسسا قواساء إذب العلوب زغر بلا عب زقتو وحزاتي زي بلعت تعنا تركب لكم تغني كم زي صباح للدز مصنا زلونا عود عمت تخون هاي تخون يا سلازي نفسنا دما نتسمياو مرعويا بقعتن صففتن نصهتن حصبتن صريتن نفسي خوينا خصنح اندحر كوينا حجي دمص تغواساتي مسمع عدلي اتغواساتي نخفوسان كصغنان ኢየሱስ ክርስቶስ ፈውስ ምዃኑ ፈሊጣ ክትቀርብ ክትኽእል ኣለዋ ኣብቲ ጸሎት ኩሉ ግዜ እንታይ ንብል እስኻ ቆስሊ ፈውሲ ቁስሊ ነፍስናን ስጋናን ኢኻ ሓካይም ካብ በዓል ኢዳቦይ በቕሺ ተስፎም ዝህቡኻ ንግዚ እዩ ዘፃና ሓካ ማለት እዩ ፅናሕተ ኢልካ መድሃኒ ዓለም ድሕሪኡ እሶም እኳ ክልቲኡ ዘለዎም بتكهناتهم زهبو خاسقو اندومن جن نزل عالم ينبركا سجاي زبلع دمي ستي ولا كوانتو متبت هذا حريت معلتي كتون سوء حيلة سعيب مستيري
ስለዚህ እቲ ሕያዋይ ጓሳና ሎሚ ንዓና ንመጓስኡ እንታይ ይብለና ኣሎ ናብራኹም ክጥዕም ሰላምኩም ክበዝሕ ቃል ኪዳንኩም ከምቲ ትደልይዎን ልዕሊ ትደልይዎን ክኸውን ውሉድኩም ክንዲ ትዝደኸምኩም ሎምን ክንቲ ዘውፃእኩም ሎምን ክንቲ ዝፀዓርኩም ሎምን ልዑልዩን ዕፅፍን ብኦም ምእንቲ ክትሕጎሱ ንስኹምን ንሶምን ንዓይ ስምዑ ብኣይ ተፈወሱ ንዓይ ብልዑ ይብል ኣሎ እግዚኣብሔር እቲ ሕያዋይ ጓሳና ድምፁ ክንሰምዕ ስለ ዝፀዋዓና ባዕሉ ብገዛእ ነፍሱ ክፍውሰና ህያው ሓኪም ኮይኑ ስለ ዝተረኽበልና ከይንጠሚ ከይንዓብር በሊዕናዮ ክንሓጥርን ክንጥዕን ብጥዕና ክንመላለስ ክውን ገይሩ ስለ ዝገበረልና ኩሉ ክብርን ምስጋናን ሎምን ኩሉ ሰዓት ንዘለዓለም ዓለም ንዕኡ ይኹን كم يحضركم كما يكنيكم እግዚአብሔር አምላኽና ዝተመስገነ ይኹን እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ካብ ወጋሕታ ለይቲ ክሳዕዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ እቲ ፍጹምን ምሉእን ሰላም እግዚአብሔር ንዓኻትኩም ይኹን ደጊምና ድማ ርሑስ በዓል ሓድሽ ዓመት ይግበረልና ብሩኽ ልደት ድማ ይምፃአና ልደትና ድሕሪ ፅባሕ ሰሉስ እዩ ፅባሕ ምሸት ካብ ሰዓት 6 ድማ ኣገልግሎት ክጅመር እዩ እሞ እዚ ዝበሃል ዘሎ በረድ ሓንቲ ኣደስ በዓል ነይሩወንሲ ብርቱዕ ማይ ክወቅዒ ምስ በልኦንሲ ኣብ ገዛ ወፅአን ከምዚ ኢለን ንላዕሊ እንዳጠመታስ መዓጎ መድሃኒ ኣለም ኢለንኦ ሕጂ ድማ ምእንቲ ኩልና ኣብዚ ሓቢርና ከነምስ ድማ እግዚኣብሔር ዋላ ንንጎ ክገብሮ ንፅሊ ፍቓዱ ተኮይኑ ድማ ብጥበብ ጎር ከምፃና ድማ ናብኡ ንምዕቐብ እሞ ፅባሕ ሰዓት 6 ምህልላ ክንጅምር ኢና እዚ በዝሎም መዓልቲ ጸጋ መንፈስ ቅዱስ ተቀበለ ህፃን ድማ ተባረኸ ተቀደሰ ይግበረልና እግዚአብሔር ዝኸብረሉ ንሕና ድማ ንሕጎሰሉ ውሉድ ይግበረልና እዚ ህፃን ተወልደሉ ኣብ ዓለም ሰላም ኮይኑ ምሕረት ወሪዱ ርግኣት ተፈጢሩልና እንዕለሉ ውሉድ ይግበረልና ወለድ ድማ ኣብ ቤት እግዚአብሔር ኣምፂኹም ከተዕቢዎ ሓደራ ንብል ከምኡውን ስድራ ቤት ኣድያና ኣብርሀት ማለት እዩ ዝሓለፈ ሰሙን ኩልኹም ናብ እንዳ ማርያም ፅንዓት ሃብኩም ክትብሉ ከምኡውን ኣብቲ ጸሎተ ፍትሓት ተሳቲፍኩም ኢኹም እሞ ስድራ ቤት ድማ ኣብ ሕማማ ብምብፅሓ ይኹን ብምድዋል ኣብ ሓዘን ድማ መፂኹም ዘፀናናዕኹምና ኣብቲ ናይ ፈነወ ጸሎተ ፍትሓት ምሳና ሓቢርኩም ዝወዓልኩም ይቐኒየልና ሕሰማ ይትርከቡ እናበሉ ምናልባት ዘይረኸብኩምና እንተለኹም ከይትስከፉ ዘይበፅሕና ኢልኩም መፂእና ድማ ኣሎና ኢሎም ኣለዉ እሞኒ ሓዘኖም ዓፅዮም እዮም ኣብታ ኣፍ ደገ ግን ከምታ ኩሉ ግዜ ንገብራ ሰላም ክንብሎም ከምኡውን ሓፍትና ሶፊያ በዓልቲ ቤቱ ንሓውና ሃብተም ወደቢ ሃለቃ ኣቦኣ ተረዲኣ ቀንያውን እሳውን መፅኦም ኣለዉ ስድራ ሓዘኖም ዓፅዮም እዮም ኣብ ገዛ ሰብ ክደክም ኣይንደልን ኢና ኢሎም ኣብዚ መፅኦም ኣለዉ እሞኒ ንኩሎም እግዚኣብሔር ዝዓረፉ ናይ ነፍሲ ዕረፍቲ ሃቦም ነቶም ኣብ ሓዘን ዘለኹም ድማ እግዚኣብሔር ደበሳ እዮም ይደብስኩም ኣብታ መወዳእታ ኩልና ፅንዓት ሃብኩም እናበልናዮም ክንወፂና ዝሓመሙ ኣለዉ ኣብ መወዳእታ ኣቦና ብጸሎት ክዝክርዎም እዮም
ካብታ መዝሙር ደቅናን ኣሕዋትናን ዝዘመሩልና ሓንቲ መዝሙር ዝማሬ መላእክቲ የስማዓልና ደቅናን ኣሕዋትናን ኩሉ ግዜ ክዝምርሉ የንብርኩም ኣቦና ኣባ ኪሮስ ቆሙስ ኣባ ኪሮስ ድማ ቃለ ህይወት የስማዓልና ከምቲ ዝሰማዕናዮ ኣምላኽና ሓላዊና ኣምላኽና ድማ ኣብሊዑ ዝፍወስ ኣስትዩ ድማ ዝፍወስ በታ ድሓረይቲ መዓልቲ ድማ ዘተንስእ ንዘለዓለም ድማ ዝኸውን ብልዕ መስተ ከም ዘለዎ ኢና ተማሂርና እሞ ድምፂ ተዓቢ ድምፂ ትቐንዲ ጓሳና ኣለሊና ንሕና ድማ ዝብለና ክንገብር እዚ ዓመት እዚ እንዕዘዘሉ ፍቓድ ኣምላኽ እንፍፅመሉ ዝተኣዘዝናዮ ኩሉ ዘጉደልናዮ እንምላኣሉ ዓመት ድማ ይግበረልና ስለ ዝገበረልና ኩሉ ንኣምላኽና እንታይ ነቕርበሉ እያ ነራ ምስጋና እያ ነራ ኣቦና ኣቦይ ቀሺ ዮሃንስ በዚ ዕለት እዚ ምሳና እየሎን ግን ናይ ጣዕና ናይ ሓጎስ ናይ ድሓን እዩ በዓልቲ ቤቱ ፌበን ከምዚ ሎሚ ሰንበት ቀዲሱ ምስከደ ብድሓን ተጋላጊላ ካልኣይቲ ጓል ድማ ኣምፅኦም ብኸምኡ ክብሪ ንኣምላኽ ይኹን ብርክትን ቅድስትን ውሉድ ይግበረልና እቶም ውሉድ ደልዮም ዝልምኑ ድማ እግዚኣብሔር ንኩሉ ኣለዎ እሞ ድልየቶም ከማልኣሎም ሓሳብ ልቦም ከስምረሎም ውሉድ ድማ ክሕቆፎም ድማ እግዚኣብሔር ፍቓዱ ይኹነልና እንኳ ሓጎሰና ሕራይ እታ ካልኣይቲ መዝሙርና ድማ ስለ ዝገበረልና ኩሉ ኢልና ዘመርናያ ድማ እግዚኣብሔር ዓብ ነገር ስለ ዝገበረልና እዩ እዚ ቆልዓ ንመን መስል በዚኣ ሓንቲ ስንታይ ኢላ ነቦይ መርጌታ መስል ግን ዝቆልዓ ፅብቕ ኢላ እሞ ኣብ ግዜ ልክ ኣብታ ዓድመናቱ ድማ ኣቦይ መርጌታ ፅቡቕ እዮም ነሮም ከምኡ ንዑ ክዕሉ እዮም ምስጋና ንኣምላኽ ይኹን ወድና ዲያቆን ሄኖስ ትማሊ መፅኡ ወዶም ነቦና መምህርና ነቦይ መርጌታ እዩ ኣብታ ቦትኦምን እታ ቀለሞምን እታ ኣገልግሎቶምን ድማ ካብ ሰዓት 3 ኣትሒዙ ድማ ምሳና ሓዲሩ እሞ እግዚኣብሔር ብድሓን ስለ ዘምፅኦ ናይ ኩልኹም ጸሎት ናይ ኩልኹም ሓልዮት ናይ ኩልኹም ድማ ንብዓት እዩ ንወድና ኣብዚ ብድሓነ ሰላም ኣምፂዎ እሞ ናይ ጥዕና ናይ ሰላም ናይ በረኸት ዓዲ ክገብረሉ ዝያዳ ኩሉ ድማ ንኣምላኹ ዘገልግለሉ ብኩሉ ነገር ድማ ዓብዩ ተማሂሩ ድማ ንነፍሱን ንስድራ ቤቱን ዝኸውን ክኸውን ድማኒ እቶም ተሪፎም ዘለው ስድራ ድማ ነቲ በይኑ ዝኾነ ናብ ስድራ ቤት ይእክቦ እሞ እዚ ወድናታ ማዕፆ ከፊትዋ ኣሎ ማዕፆ ክፍተሉ ድማ ኩሉ ግዜ ምእታው ኣሎ ማለት እሞ እቶም ዝተረፉ ድማ እግዚኣብሔር ገጾም ከሪአና ንጸሊ በቲ ዝገበረልና ምስጋና ሂብናዮ ኢና ክብርን ምስጋናን ንኣምላኽ ይኹን እሞ ብጸሎቶም እየ ኣብ ዝበፂሐ እሞ መዓልኩም ክብሎም ከመስግን ብላሎ ወድና ሄኖስ ድማ ባዕድኻን መጻኻ ዓዲ ጥዕና ግበረልካ ሓራይ እንዳ ኣቦይ መርጌታ ኩሉ ነብሶም ቁም ነገር እዩ ሓደ ነገር ቀብሉ ከለዉ ኣቦይ መርጌታ ብቐዳማይ ገሹ ከለዉ ሲ ኣብ መሬት ተደቢሮም ሲ በፂሐ ምእንቲ ሰላም ክምለስ ጸሎት ግበሩልና ኢሎምና ንዓና ነቦይ ቆምስም ዳርጋታት ተንበርኪኾማ ዝነበሩስ ቀደም ክንመሃር ከለና ተፀይቕካ መምሃራን ዝቆፅዑኻ ነበሩ ምንብርካ ኽያ ትመስል መወድና ድማ እንታይ እዩ ዝብለኒ ዘሎ መርቑኒ በለለይ እዩ ዝብለኒ ዘሎ እሞ ባዕሉ ድማ ክምልእ እዩ ኣቦታት ኣዴታት ብጸሎትኩም እየ ኣብዚ በፂሖሞ ሕጂ ካብ ኩላትኩም ንረኣ ቐበል
መልካም سامي من الهدى مالتي برهان حبريت هاللوخ بلا يسمعكم توعدني زي دقوسات هاي تتسأني أنا راتحت إلى أنا وتحوش له زي أبزن محبر تسفاز له حوات ناسي ريخ مودا لهم زي كاربيت غيرنا كتصبه معاتي ገንዘብ አዋጽያን ሲ ሸውዓተ ሸሞንተሪ 10,000 ዝኾናሎ ማለት እዩ ኣብ ዓዲ ህንዲ ኦርደር ተገይሩ ድሕሪ 3 ድዩ 4 ወርሒ መፅዩ ትማሊ ሙሉእ መዓልቲ መፅኦም እቶም ሰባት ይዕርዮም ኣቢሎሞ ማለት እዩ እሞ እዚ ይሐጉሽኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላክ ከመይ ቀንዲኹም ከመይ ረፊድኩም ከመይ ኣለኹም ካብ 2024 ናብ 2025 ዝሰጋገረና ኣምላኽ ይኽበር ይመስገን። እዚ ሓድሽ ዓመት ድማ ናይ ንስሓን ናይ ቁርባንን ዓመት ይግበረልና። كابي خجمر اوكي هينوس ويلكم دار حجب انجلش ناخذ زاربك اوكي ناي كريسماس فود درايف لما عالتي ناي مجرشتا معالتي امو بجخاتكم تساتفوا يبلالو عديتات اتي تاكيبو زلو مغبتات بمولو صباحنا هنا كريسماس صباح سلازخونه دحر صباح مالتيو وي مصدر سمون وسيدنا نابتناي برينس جورجز كاونتي ستاي كنهو مينا مالتيو دمصدر سمبت ناي سمبت تمرتي يلن إلنا لو نايس ممهر أبابا حجن تايم حاسو زرلو مص زرلو سنبتسي ناي كريسماس بلاي ابز بيت خريستياننا كون سلازخونسي بجاخاتكم قلعت تبيت مرتد عزيز كون جن سدران يعرفتكمن كله عديمكم تصمو ابيت خريستيان تزرلو بلاي نايزوم دكرا خنرئي بلا لوا يتخالى اي بزعبا ناي فود درايفيو دراي فودز باستا رايس كده نقبل لنا زمصاخلنا نمسكن لما علتون حشكم زمصاخم تداليكم هاونا يبلالو مالتيو ناي بيزن فاونديشن حلف سمون 4 سب ريجستر غيرو مالتيو اتناي اوكي زمص زله سومنم كمصوت مرمرا نخغبرو سلازي سي زمص زله سمون مرمرا تدري ساعات تدعاليهم زي تمزقبكم تدعاليهم أب روم 103 يا ريجستر نقبر على نامو مسيحهم ناي عين مرمرة كبارو كاله صباح سنوك خون نديو
ሕጂ ትዘሎ ሽግር ስኖት ፕሮብለም ግን ናብ ኣይስ ክቕየር ከሎ ይበቃ እቲ ፀገም ዝፈፅም እሞ እዚ ናብ ቤተ ክርስቲያን ናብ ፓርኪንግ ዳርጋ 130-140 መካይን ክንገብር ንኽእል ኢና ሕጂ ግን ፅባሕ እንተ ደኣ ተኻኢሉ እቲ በረድ ፀግዒ ከነትሕዞ ከለና ቦታ ክጠብብ ስለ ዝኽእል በጀኻትኩም እቶም ኣብ ቀረባ ዘለኹም ካርፑል ጌርኩም ምፅኡ ካርፑል ጌርኩም ተዳ መፂኹም እቲ ክፅረግ ከሎ ካብዘን ዘለዋና 160-130 ፓርኪንግ ናብ 70-80 እንተኾና ክኾናት ዝኸማን እሱን ተራኺብና ማለት እዩ በጃኻትኩም ካብ ኩሉ ግን እቶም ኣግባዝ ዘለኹም ዓቕሚ ዘለኩም ኣብ ገዛኹም ስኖው ሾቭል ዘለኩም ኣቐድም ኣቢልኩም ምፁ እሞ ብኻልመተን እቲ ስኖው ክንፀርግ ንክእል እሞ እዚ ሓደራ ንብል ካብ ኩሉ ግን ሎም መዓልቲ እቲ ስኖው ፕላው ዝገብረልና ሰብ መፂኡ ጨው ነስኒሱ ክኸይድ እዩ ግን ሓገዝ የድልየና እዩ ሓግዙና ኦኬ ካልእ ካብዞም ሎሚ ዘጠመቑ ሓደ ስድራ 300 መብኣ ሂቦም ኣለዉ ኣምላኽ ካብ ሕማመይ ስለ ዝፈወሰኒ ንጥዋፍን ሽምዓን ኢለ 100 ሂበን ኣሎ ሓንቲ ደ ክልተ ኣዴታት ሞባይልን ተን ሓንቲ 50 ተን ካልአይቲ 640 ክልተ ኣዴታት ናይ ኣባልነት ኢለን ተን ሓንቲ 25 ተን ካልአይቲ 120 ሰለስተ ቦታት ዕሽር ኢሎም ቶም ሓደ 1400 ቶም ካልኣይ 1200 ቶም ሳልሳይ 60 ሓንቲ ሓፍትና ክልተ ኣሕዋትና ማለት እየን ሞባይልን 100 ቅርሺ ሂበን ኣለዋ ሓንቲ ሓፍትና ናይ ፍትሓት ኢላ 100 ሂባ ኣላ ሓደ ስድራ ቤት ክልተ ስድራ ቤት ናይ ኣባልነት ኢሎም ቶም ሓደ 630 ቶም ካልኣይ ድማ 50 ሂቦም ኣለዉ ከምኡውን ሓደ ስድራ ጸሎት ክበሩልና ኢሎም ሽምዓ ሞባእን ኣምፂኦም ኣለዉ ሓንቲ ሓፍትናን ቤተ ክርስቲያን ሞባእ ዕጣን ኣምፂኣ ኣላ ብቐዳማይሲ ንዳ ቅድስቲ ቤተ ክርስቲያን ክንከይድ በዛ ናይ ቤተ ክርስቲያንና ቫን ክንከይድ ኢልናሲ ደቂ ክልተ ተባዕትዮ ኣብ ቅድሚ ኣለና ተን ካልኦት ኣሕዋትና ብድሕሪት ኣለዋ ሕጂ እቲ ዝውር እንታይ ብል ኣሎ እቲ ኣድራሻ ያበዩ ኢለኒ ኣነ ድማ ካብታ ኮምፒተር ኣውፅእ ኣቢለ እቲ ኣድራሻ ስዝን ኢልዮ ሕጂ ሓንቲ ዝፈትዋ ሓፍቲ ኣብ ድሕሪት ኮይና ብርሃነሲ ቁፅሪ ኣይትእመንዎ ካልኦት ደኣ ንገርዎ እምበር እዚስ ከጥፍኣና እዩ ኢላ ሕጂስ ሓቃ ነትኾን ኢለረ ተበልኩስ ሓቃ ድማ ተጋጌ ናይ ቅድስት ማርያም ቤተክርስቲያን 75 or 6 ይመስለኒ ሕጂ ኣነ 73 ዶ 7 ገሊል እዮ ማለት እዩ ሕጂስ ፀገም ኮይኑ እዘን ተሪፈና ኣነ ዘለዋ 3 ወርሒ ሕጂ እቲ ሽበይ በቃ ቁፅሪ ኣይክእልኒ ክበሃል ማለት እዩ እሞ ነዚኣ ከመሓይሽ ሓሳብ ስለ ዘለኒ እቶም ናይ ሓለፈ ዓመት ውዝፍ ዘለኩም ኩልኩም ክፈሉ እሞ ከይተጋገኹ ክዛረብ ማለት እዩ እንተዘየለ በቃ ፅባሕ ንጎ ሞት ኣርኪቡ ትዝክርዮ ዶ እቲ 50 ክብል ኢሉ 5 ቅርሺ ዝብል እቲ 5 ክብል 50 ዝብል ክኸውን ስለ ዝኾነሲ ኣብዚኣ ርድኡኒ በቃ እሞ ብሩኽ መዓልቲ ብሰላም ፅባሕ ብሰላም ምፁ ሓፍትና ኦኬ ሕራይ ክማልአን እየ በልሄኖስ መጀመርታ ስራሕ እንብልካ እዚ ጥዋፍ ናብቲ ክስታ ክትወስዶ ኢኻ ፅባሕ ድሕሪ ፅባሕ ስራሕ ጀምር مرسى على كل شيء خم ناس قبل أوكي تزاربن كم يلهم ناس قبل بيتسب
እግዚአብሔር ተመስገነ ይሁን ርሑስ ዓድሽ ዓመት ርሑስ ልደትካ ይግበረልና ንኩላና ብመጀመርታ ከመስግኖ ዝደሊ ልዑል መድኃኔዓለም ኣቦይ ቀፂለ ንቦታትና ከመስግን ይፈቱ ንዓና ክጓስዩ ለይትን መዓልትን ደኺመ ከይበሉ ቃል ኣምላክ ክምህሩና ፃዕሪ ዘካይድዎ ዘሎ ብጣዕሚ ንእግዚአብሔር የመስግኖ ንስኻትኩም ምዃንኩም ኣቦታትና እግዚአብሔር ኣምላክ ከዓ ኣብ ሂወትኩም ሙሉእ ጥዕናን ነዊሕ ዕድመን ይሃብኩም ኣብዚ መፅአ ዘለኹ ሕጂ መጀመርያታ ናተይ ቅድሚ ምግላፀይ ብርሃን ሓወይ እንደገና ንሽተይ ተጋጊሉ ሞ ክእርሞ እሳኻ እንታይ እዚ ራነር ተገይሩ ዘሎ ናይ ማሕበር ተስፋ ኣይኮነን እዚ ናይ ኩሉ መድኃኔዓለም ናይ ኩልኹም መድኃኔዓለም ዓሚ መድኃኔዓለም በዓል ተገብረሉ እቲ ዘዋፃኹሞ ነቲ ምግቢ ኹን ነቲ ስራሕ ዝኹን ኩልኽን ኣቦታት ኹኑ ኣዴታት ኹና ኩልኽን ኣዋፂኽንሲ ሕጂ ትተረፈ እምባርዛ ካርፔት ኢለንተን ኣሕዋት ሰለስተ ነይረን ዘካይዳን ዝዝክረን ትኾና ይኽን ራሄል ታቴዎስ የገነት እዚአን ሰለስተ ኩላህና ከዓ ምስአን ተሓባቢርና ተሓጋጊዝና ማለት እዩ እታ ታሽሙ 9,000 ተሪፉ ነይሩ ሕጂ ኣብ ዓዲ ካስተም ሜይድ ኢና ገቢርናዮ ዓዲ ህንዲ ኸይዱ ተሰሪሑ እዚኣ ናይ መድኃኔዓለም ካርፔት እሞ ናይ ማሕበር ተስፋ ኣይኮነትን ክእርም ደልየ እንትን ፅቡቅ ክስታይ ክህልወና ቀፂለ ግን ኣብዚኣ መፅአ ዘለኹ ሕጂ ከምዚ ሕጂ ዓሚ 2024 ኣብዚኣ መፅአ ናይ ግብሪ ሰናይ ስራሕ ብፍቓድኩም ዝግበር ኣገልግሎት ሓገዝ እዩ በዚ ዓዲ ከዓ እንታይ ንብሎ ቮለንቲር ንብሎ ሕጂ ዓሚ ብጣዕሚ የመስግነኩም ኣብ ናይ ፓርኪን ዘለኹም ብጣዕሚ ምስጋና ይወሰነ ይብሉን ከምኡ ከዓ ኣዴታት ኣሕዋት ኣብ ክሽነ ንዓመት ሙሉእ እስኬጅዋል ኣውፅአዮ ግን በብቲ ዝበልናክን ሰዓታት ኣሚን ዕለት መፂኽን ዘገልገልክን ኣምላኽ ይባርክን ብደቅኽን ተሓጎሱ ኩልኹም ከዓ ቦታት ኣሕዋት ከዓ ከምኡ ማለት እዩ ሶሪ ሕጂ እንታይ ኣዚኣ ኣብዚኣ ክፀጠላ ዝደሊ ብርሃን ሓወይ እውን ኣቢልዋ ነይሩ እዚ ናይ ውዳ ዓመት ሓገዝ ከድሊ ብጣዕሚ ቤተክርስትያንና ተመስገነ ኹን መድኃኔዓለም እንዳዓበየ እንዳበዛሕና ንኸይድ ኣለና ሕጂ ግን ንፅባሕ እውን ከድልየና እዩ ኣብ ክሽነ መኽፈልቲ ስለ ንገብር ፓርኪን ስለ ዘሎ ፓክ ምግባር ከድልየና እዩ ፓርኪን እውን ኦልሬዲ ሰዲደልኩም ኣለኹ ፕሊዝ ኩልኹም ብተኻለኩም መጠን እቶም ዘይሰማዕኹም ወይ ከዓ ክትሕግዙ ተደሊኹም ካብ ምፁና ከምቲ ዝበሎ ናይ ወይዘር ሕማቕ ክስታይ ይመፅእ ስለ ዘሎ ሓገዝ ክንደሊ ኢና ሕጂ እዚኣ ናይ 2025 ሕጂ እውን ናይ ክሽነ ቁርጥ ከድልየና እዩ ከምቲ ቅድሚ ሕጂ ቦታትና ዝምህሩና መንፈሳውን ኣገልግሎትን ስማዕሮ ማዕረ እዩ ዝኸይድ ኢሎም ሕጂ እቶም ኣገልግሎት ዝገብሩ ዘለዉ እንድሕር ኣብዚ መንፈሳዊ ዘየሉ ብክልተ ክንጉዳእ ኢና ማለት እዩ ኩላህናስ ክንተሓላለ ኣለና እቶም ኣብ ኣገልግሎት ኣብ ክሽነ ኣብ ገለ ዝውዕሉ ኣብዚ ከማና መንፈሳዊ ክሰምዑን ክመሃሩን ስለ ዘይከሉ በዚ ከዓ ንጉዳእ ኣለና ማለት እዩ እቶም ኣብዚ መፂና ከዓ ኮፍ ኢልና መንፈሳዊ ኩሉ ሰሚዕና ንኸይድ ከዓ ኣገልግሎት ስለ ዘይብልኩም ትጉድኡ ኣለኹም ማለት እዩ ሕጂ ኩላህና ፕሊዝ እዛ ትሪእዋ ኣለኹም ክንደይ ህዝቢ ንመፅእ ከም ዘለና ቀሊል ኣይኮነን ድሓይ ከዓ ክንተሓላለ ኣለና እሞ ሕጂ ኣብ ደገ ሰላም ሓንቲ ሓፍትያ ኣብ ኮፍ ኣቢለያ ኣለኹ እቶም ትኽእሉ ብሕልፊ እዞም ንኣሽቱ እቶም ኣቦታት ኣዴታት ክንደይ ሰሪሕን ኣብዚ ብፅሒና ናይ ሕጂ ናህና ሓላፍነት እዩ እሞ ብቻኻትኩም ኣብዚኣ ተሓጋገዙና ናይ ክሽነ ኣሎ ናይ ፓርኪን ኣሎ ብዙሕ ስራሕ እዩ ዘሎ እሞ እሳ ክብለኩም እያ ሶሪ ኣትሒዞ ግዜ ወሲደልኩም ጽبا معلتي وعلنا thank you هيوتا thank you عرايمو برخلدة تقبرلنا يا بير نيصبح سبعة تقبرلنا مدبنا صلوات كنعصو كلنا حاف نبل
አንኑ አርስተይክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርከን። አሜን። እግዚአብሔር ይባርክ። እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ራእየ ሙዓል ለመስቀል ዓለም ወቀባ ለቤተክርስቲያን ከቅድስት ስንታዘከ ዘብካ በደሙ ኩር ለዋህድ ወልድከ ጂነ ወአምላክን መድኃኒነ ኢየሱስ ክርስቶስ ወፀዋይ ካትኩም ያደለን ግን ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለ በላይክሙ ስጋ ቅዱሰ ወለሰተክሙ ደመ ክቡረ ይስረይለክሙ ኃጢአትኩም በዛላይ ፈማርክሙ ወዘይ መጽይቅ እመይ በአይምሮ አበያ አይምሮ ዘገበ ዘሃለ በዛለ ፈማርክሙ ዘይ መጽይቆብክሙ በእንተ ስጋው ስጋ መለኮት ወእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ላንጽቶ እንግልና ስጋትን ትለዓለም ዓለም። እግዚኦ መሐረነ ክርስቶስ መልዓል 12 እግዚኦ መሐረነ ክርስቶስ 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 ከመወን በእንተ እግዝእትነ ማርያም መሐረነ ክርስቶስ መልዓል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩለከን ሰላም ባርከና ዝተቀበልና ያስጋማ እንደምካን ንሕለት ኃጢአት ሆነልና ኩሉ ሓይሊ ሰራይ በመንፈስ ክንረክ የስልጣን አበና ምሕረት መለት በረከት ቅድስት ይልካ ናብ ኩላትና ንፅበለና ካብ ኩሉ ሙባረክና ኣብ ኩሉ ባርሰና ይግራፅና ቅዱስ ስቶም ክቡር ደሞ ዝሃበና ጸጋ ምምፃና ብሰላም ከም ዝገበሮ ምውፃና ብሰላም ይግበሮ ንመገሻ ዝሓሰቡን ዝነቐሉን ዝተበገሱን ንቅድሚቶም መራሕቲ ንድሕሪቶም ሓለውቲ መላእኽቱ ይኽበቦቶም ብሰላም የብፅሓልና ኩሉ ዝከኣሎ ዘይሰኣኖ ኣምላኽና ብሕማም ንዝሳቐዩ ዘለዉ ፍጡራት ደቂ ኣዳምን ፍቑራትን ክቡራትን ደቂ እግዚኣብሔር ወልደ ገብርኤል ኢዮብ ተስፋ ስላሴ ወለተ እግዚእ ክብራ ወለተ ስላሴ ክንፈ ሚካኤል ወለተ መድህን ብሩክቲ ማርያም
እግዚአብሔር አምላክ ብምሕረቱ ይፈውሰልና ኩሉ ዝከኣሎ ዘይሰኣኖ እግዚአብሔር አምላኽና ንዓና ንደቁ ድምፁ ክንሰምዕን ኣብ መጓስኡ ክንጓሰን ኣብኡ ቀሪብና ክንፍወስን ዝቐረበልና ስጋን ደምን ክንበልዕን ክንሰትን ብፀጉ ይደግፈና ነፍሲ ኣግብርተ እግዚአብሔር ዕቁባ ሚካኤል ተስፋ ማርያም ተስፋ ሚካኤል ወለተ ማርያም አብርሃ ጽዮን አስቴር ኣብ ርሑቕ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ቦታ ይዕርፈልና ብቑዓት ትግበረና ብምስጋና ከምዚ ኢልና ክንጽሊ ሰማያት ረባና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማበና ንሕና ዝበደልና በደሎም ክዛሓገናሎም በደልና ናምሳና እንደገልና ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ወፍትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለኪ ለኹ ንስኺ ካብ ኣንስቲ ብርክቲ ኢኺ ፍቅርሱም ብሩክ ኦ ወለተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ሓጢአትና ክሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።